ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕሬታን ምሳኻ ማዕረ ዝኾነ መንፈስ ቅዱስ ምስጋናን ጽንዓትን ዘሎካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ጸዲቀ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ዘረባኻ ጻድቕ፣ ብፍርድኻ ንጹህ ኮንካ ትርከብ፣ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢኻ ትደልዮ፣ ኣብ እውን ጥበብ መሃረኒ። ምእንቲ ክጸሪ ስምዕን ኣጽርየኒ፣ ካብ በረድ ክጹህ ሕጸበኒ። ዘንቀጥቀጥካየን ኣዕጽምቲ ሕጎሳት ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ፍቓደኛ መንፈስ እውን ደግፈኒ። መገድኻ ንመንፈስ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋና ክነግር፣ ከናፍረይ ክፈት። መስዋእቲ ባህ ኣይብለካን እዩ፣ ተዘይኮነስ መቕረብኩልካ ነይረ። ንመስዋእቲ ምራር ኣይትጽግቦን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መብካትያት ኢየሩሳሌም እውን ንዳ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሑ ከቕርቡልካ እዮም። ሃሌሉያ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎት ሰዓታት ናይ ዘወትር ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይ ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ወይ ዶክተር ጽጋቡ መዝሙር 130 ወይ መርጌታ 131 እልልታ 132 ሓረገወይኒ 133 ፌበን 134 ዙም ዩዘር 137 ኣባ ቀሺ ወልደትንሳኤ 138 141 ዓው ኢለ ከንብብ እየ። ጎይታየ ናባኻ እእዊ ኣለኹ፣ ቀልጢፍካ ምጸኒ። ንድምጽኻ ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ድማ ከም መስዋእቲ ምሸት ይኹን። ጎይታየ ንኣፈይ ቀፊዕ ግበረሉ፣ ደገ ከናፍረይ ሓሉ። ምስ ገበርቲ ኣበሳ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ ዝዝልፈኒ። ዘይቲ ርእሲ ርእሲ ኣይዕበዮ፣ ጸሎተይ ግና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሄር ጎይታይ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣህዳእክዋ፣ ካብቲ ዘጻወዱለይ መጻወድያ፣ ካብ መፈንጠራ ገበርቲ እከይ ሓልወኒ። ኣነ ክሓልፍ ከለኹ ረሲኣን ኣብ መጻወዲኦም ይውደቑ። ሃሌሉያ። ዶክተር ጽጋቡ 142፣ እልልታ 146፣ ሓረገወይኒ 147፣ ካልእ በዓል መን ኣለና? እስከ ሓደ ኣቦይ መርጌታ 148። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለም ዓለም ኣቖሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩልኻትኩም እንስሳን ለመም እትብሉን፣ ነፈርቲ ኣዕዋፍን ነገስታት ምድርን፣ ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን ኣጉባዝን ጎራዙትን፣ ዓበይቲ ምስ ንኣሽቱ። ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማያትን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ኣመስገነ፣ ኦ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና፣ ኣሜን። ክፍልታት ጸሎት ኣቦይ መርጌታ። ሕራይ ዶክተር ጽጋቡ። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰይ ገና ኣብ መሬት ክትነብሪ ካብ ሃለኹስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተሲእኺ ናብ መድሒንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። ኣሜን። መዋእል ሰብ ዘይውዳእ እልልታ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕን እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከለኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ ስንብድ፣ በቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ነቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ሙሉ ተኽለ ሚካኤል፣ ኦ ንጽሕቲ ድንግል። ኦኬ፣ ኦ ንጽሕቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሓለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልመን ኣላይት ኣዴኺ፣ ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ሃሌሉያ። ኦ ጎይታ በዛ ለይቲ እዚኣ፣ ሳሙኤል ወልደኣብ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ እሞ፣ ኣሜን። ኦ ጎይታ፣ ከምቲ ኣባኻ ተወኪልናያ ዘለናስ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ እሞ፣ ንስኻ ኸኣ ኣብ እዋን ንምግቢ ትህቦም። ኦ ኣምላኽ፣ ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ትዕቅበናን። ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ብሓቅነትካ ኣረድኣኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይን ፈልፋሊ ህይወትን ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዕ ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም ትነብርን ዘሎኻን ኣቦን ወልድን መንፈስ ቅዱስን ንዓኻ ምስጋና ውዳሴ ግርማ ይግባእ፣ ሎምን ኩሉ ሳዕን ንዘለኣለም ኣለም ኣሜን። ኦ ጎይታ፣ ኦ ልዑል ጎይታ፣ ብኣኻ ምእማንን ብስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ኣሜን። ማማ ኤልሳቤጥ። ውዳሴ ስሉስ ቅዱስ። ስማዕ ዶ ኣለኹ? እወ። ስማዕ ኣለኹ? እወ፣ ስማዕ ኣለኹ ማማ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣብን ንወልድን ንመንፈስ ቅዱስን ሎምን ኩሉ ሳዕን ዘለኣለም ዓለምን ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ዝኻብ ጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትዊ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ፌቨን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ፣ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላክ፣ ንደቂ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ኣዘክርልና። ኣሜን። ዶክተር ጽጋቡ፣ መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስት ድንግል ወላዲት ኣምላኽ፣ አምላክነ ወያዕቆብ በከመ አበሳነ በከመ ምሕረትከ አምላክነ ወያዕቆብ በከመ አበሳነ። ብቑዓት ግበረና ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ምልእተ ጸጋ። እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታትን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልቢ ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከንምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ብቑዓት ግበረና። ብምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ጽሕናዮ ነርና ኢና። ሚት ዘለኹም ኣቦና፣ ሚቶም ዘለኹም ኣቦ መረጌታ። ኣቦ መሪጌታ ሚትኹም ዘለኹም። ኣቦይ ሙሉጌታ ትሰምዑኒ እንተለኹም ሚዩት ኢኹም ዘለኹም። ኣይሰምዑኻን ዘሎ። እሺ። ኣይስማዕን ዘሎ ዶክተር። የቐንየልና። ሕራይ ይስማዕ ዶ ኣሎ ሕጂ? እወ፣ ሕጂ ይስማዕ ኣሎ። ሕራይ ይስማዕ ኣሎ ሕጂ? እወ፣ ኣቦይ ሙሉጌታ። ሕራይ፣ ሕራይ ሙሉ ሓብተይ፣ ቃለ ህይወት የስምዓልና ስለ ሓበሬታኹም። ኢየሱስ እዚ ኢሉ ምስ በለ፣ ኣብ መወዳእታ ብሓፈሻ ኣብ ምዕራፍ 17 እንታይ ኢሉ? ብፍላይ ኣብታ መወዳእታ ምስኣ ኩሉ ግዜ ከነንብብ ከለና፣ ቃል ብቓል ከነጽንዕ ከለና ንዓኣ ኢና ንሕዛ። ንዓኣ ምስ ሓዝናያ ኢና ናብዚ ምዕራፍ እዚ ንሰጋገር። ስምካ ኣፍሊጠዮም እየ፣ ከፍልጦም እየ ኢሉ እዩ ወዲኡ ዘሎ ማለት እዩ። መጀመርያ ኣብ ቁጽሪ 3፣ ንስኻ በይንኻ ኣምላኽ ሓቂ ምዃንካ እቲ ዝለኣኽካዮ ኢየሱስ ክርስቶስ ክፈልጡ እዚ ናይ ዘለኣለም ህይወት እዩ ኢሉ ጀሚሩ። ብዛዕባ ምፍላጥ ብዙሕ ነገር ምስ ተዛረበ፣ ስምካ ኣፍሊጠዮም እየ፣ ምፍላጥ ከኣ ደረት ስለ ዘይብሉ፣ ሕጂ እውን ከፍልጦም እየ ኢሉ፣ እዚ ኢሉ ሽዑ ናብ ምዕራፍ 18 ሰጊሩ። ኢየሱስ ምስ ደቀ መዛሙርቱ ኮይኑ ብዙሕ ግዜ ናብኣ ይኸይድ ስለ ዝነበረ፣ እቲ ዘትሕዞ ይሁዳ ድማ ነታ ቦታ እቲኣ ይፈልጣ ነበረ። ናይ ግሊ ጸሎት፣ ናይ ስድራ ቤት ጸሎት፣ ናይ ማሕበር ጸሎት ትብሎ ቅድስት ቤተ ክርስቲያን፣ ጎይታ ኢየሱስ ክርስቶስ ዘይገበሮ ንሃዋርያት ኣይመሃሮምን። ኣቦታትና ሃዋርያት ከኣ ጎይታ ኢየሱስ ክርስቶስ ብግብሪ ዘይገበሮን ክገብርዎ ዘይኣዘዞምን ኣይገበርዎን። ሕጂ ናብቲ ናይ መጸለዪ ቦታ ናብ ደብረ ዘይቲ እንታይ ይገብር ነይሩ? ምስ ደቀ መዛሙርቱ ኮይኑ ብዙሕ ግዜ ናብኡ ይኸይድ ስለ ዝነበረ፣ እቲ ዘትሕዞ ይሁዳ ድማ ነታ ቦታ እቲኣ ይፈልጣ ነበረ። ስሩዕ ዝኾነ ናይ ስድራ ቤታዊ ጸሎት፣ ስርዓተ ጸሎት፣ ስድራ ቤታዊ ጉባኤ ጸሎት፣ ናይ መምህርን ተማሃራይን፣ ናይ ፈጣርን ፍጡርን ኣገልግሎት ነይርዎም። ይሁዳ ነቶም ጭፍራ ሮማውያንን ንገላዉ ሊቃውንቲ ካህናትን ፈሪሳውያንን ተቐቢሉ፣ ፋናታትን መብራህትታትን ኣጽዋርን ሒዙ መጸ። ጎይታ የሱስ ክርስቶስ ስርዓተ ጸሎት ክምህር፣ ነብሱ ናብ ኣቦ ከማዕቡቕ፣ ደቀ መዛሙርቱ ምስ ጎይታ ናይ ጸሎት ግዜ ከሕልፉ፣ ይሁዳ ግን ነዚ ቦታ እዚ ንምንታይ ተጠቒሙሉ? ንሰምዖ ዘለና እግዚኣብሔር ዘስተውዕል ኣእምሮ ይሃበና። ብዛዕባ ይሁዳ ኣይኮነን፣ ሎሚ ንቤተ ክርስቲያንና፣ ንጉባኤ ቤተ ክርስቲያንና እንታይ ንጥቀመሉ ብግልና እዩ እቲ መልእኽቲ ማለት እዩ። ቁጽሪ 4፣ ሽዑ ኢየሱስ ዝመጾ ዘበለ ፈሊጡ ወጸ እሞ፣ "ንመን ትደልዩ ኣለኹም?" በሎም። ኩሉ ግዜ ከባቢታትና፣ ከባቢና ክንዕዘብ፣ ዝሓለፈን ዘለናዮን ዝመጽእ ከም ፍቓድ እግዚኣብሔር ከነስተብህል ሃንደበት ኣይነበረን። ንሱ ኩሉ ኩሊትን ልብን ኮላሊትን ዝምርምር ኣምላኽ እዩ። ንዓና ግን፣ ከምቲ ወለድና ውሕጅ ቅድሚ ምምጽኡ መገዲ ውሕጅ ጽረግ ዝብልዎ፣ ኢየሱስ ዝመጾ ፈሊጡ ወጸ እሞ፣ "ንመን ትደልዩ ኣለኹም?" በሎ። ሃንደበት ኣይነበረን። ስለዚ ኣብ መንፈሳዊ ህይወት፣ ኣብ መንፈሳዊ ጉዕዞ ዝሓለፍናዮ፣ ዘለናዮ፣ ዝመጽእ ኩነታት ኣብ ግምት እንድሕር ዘይነእቲ ኮይንና ብቐረባ ኢና ንዕንቀፍ ማለት እዩ። ከምዚ ኣይተጸበኽዎን፣ ከምዚ ኣይሓሰብክዎን፣ ከምዚ ኣይመሰለንን ዝብሉ እልቢ ዘይብሎም መሰናኽላት ይመጹ ኣብቲ መንፈሳዊ ህይወት። ቁጽሪ 5፣ ንሳቶም ንኢየሱስ ናዝሬታዊ ኢሎም መለሱሉ። ኢየሱስ ከኣ ኣነ እየ በሎም። ብንጹር እንታይ ከም ዝደልዩ ነጊሮሞ፣ እሱ ኸኣ ብንጹር መን ምዃኑ ነጊርዎም። እቲ ዘትሕዞ ይሁዳ ድማ ምስኣቶም ደው ኢሉ ነበረ። ስለዚ ንይሁዳ እውን ኣይመድለዮምን ነይሩ፣ ምኽንያቱ ከይጠፍኦም ስለ ዘይፈልጥዎ ጽቡቕ ገይሮም እዮም። ስለዚ ንዑ እውን ኣይመድለዮም ነይሩ፣ ባዕለይ ኣነ እየ ዝብሎም እንተኾይኑ ክንድኡ ክሰግኡ ኣይነበሮምን። ቁጽሪ 6፣ ኣነ እየ ምስ በሎም ኣድሓርሓሩ፣ ናብ ምድሪ እውን ወደቑ። እዚኣ ሕጂ ተኣምራታዊ ሓይሊ እያ ማለት። ብግቡእ ንንስሓ ዝኸውን ዝተዋህበ ምልክታት እዩ። እንተኾነ ግን ወወሃብኮሙ ትእምርተ ለእለ ይፈርሁከ፣ ነቲ ዝወሃብ ምልክታት እቶም ንኣምላኽ ዝፈርሑ እዮም ኣስተውዒሎም ክጥቀምሉ ዝኽእሉ እምበር፣ እቶም ንኣምላኽ ዘይፈልጡ ከስተውዕልዎ ኣይክእልን እዮም። ከም ብሓድሽ ድማ ንመን ትደልዩ ኣለኹም ኢሉ ሓተቶም። ንሳቶም ከኣ ንኢየሱስ ናዝሬታዊ በልዎ። ብዛዕባ መዳቖም እንታይ ኮይኖም ንነብሶም ዘይሓተትዋ? እንታይ ደፊእና ወዲቕና? እንታይ ኮይንና ወዲቕና? ስለምንታይ ከተሲእና? ዝብል ሕቶ ንነብሶም ክሓትዋ ኣይደለዩን። ከም ብሓድሽ ድማ ንመን ትደልዩ ኣለኹም ኢሉ ሓተቶም። ንሳቶም ከኣ ንኢየሱስ ናዝሬታዊ በሉ። 8ን 9ን፣ እቲ ካብዞም ዝሃብካኒ ሓደ እኳ ኣየጥፋእኩን ዝበሎ ቃል ምእንቲ ክፍጸም፣ ኢየሱስ ኣነ እየ ኢለኩም፣ ንዓይ ትደልዩ እንተሊኹምሲ፣ ነዚኣቶም ይኺዱ ሕደግዎም ኢሉ መለሰሎም። ለኪምካ ጥፋእ ዝበሃል ናይ ተስፋ ቁሩጻት፣ ጎይታ ኢየሱስ ግን ኣነ እንድሕር ኮይነ ዘድልየኩም፣ እዚኣቶም ዘየድልይኹም እንተኾይኖም ነዚኣቶም ስደድዎም ኢሉ ንሱ በጃ ክሓልፍ፣ ንሳቶም ግን ንግዚኡ ካብቲ ናይ ሽዑ መፈንጠራ፣ ካብቲ ዝመጽእ ፍዳ ኸኣ በጃ ክኸፍለሎም፣ በጃ ክኸፍለልና ምዃኑ ኣብ ቅድሚ ኣይሁድ መስኪሩ። ቁጽሪ 10፣ ሽዑ እቲ ሰይፊ ዝነበሮ ስምዖን ጴጥሮስ ሰይፉ መሊሑ ንባርያ ሊቀ ካህናት ወቒዑ የማነይቲ እዝኑ ቆረጾ። ስም እቲ ባርያ እውን ማልኮስ እዩ። ስምዒት ብጣዕሚ እዩ ኣጸጋሚ። ካብ መን ተማሂርዎ? 3 ዓመትን ሙሉእ ካብ ጎይታ ዝመሃሮ ዝነበረ መልእኽቲ እሱ ይነበረን። ስምዒት እንተልዩ ርድኢት ይጠፍእ፣ ርድኢት እንተልዩ ኸኣ ንስምዒት ይቆጻጸሮ እዩ። ስለዚ ብስምዒት ተበጊሱ፣ ስምዒት ከኣ ከሰጉም ዝኽእል ኣይኮነን እዩ። ስለዚ ጴጥሮስ ሰይፊ ኣልዒሉ እዝኒ እንዳማቱ ቆሪጹ። እቲ እዝኒ ዝተቖርጸ ኸኣ ታራ ሰብ ኣይነበረን ማለት እዩ። ንባርያ ሊቀ ካህናት ወቒዑ የማነይቲ እዝኒ ቆረጾ። ስም እቲ ባርያ እውን ማልኮስ እዩ። ኢየሱስ ንጴጥሮስ፣ "ሰይፍኻ ናብ ሰፈሩ ምለሶ፣ ነቲ ኣቦይ ዝሃበኒ ጽዋእሲ ኣይሰትያን ዶ እየ?" በሎ እዩ። ኣብ መንፈሳዊ ህይወት ተግሳጽ ኣብ ዝግብኦ ተግሳጽ፣ ተስፋ ኣብ ዝግብኦ ተስፋ፣ ምኽሪ ብዘድልዮ ምኽሪ፣ መግናሕቲ ብዘድልዮ መግናሕቲ፣ ውሳኔ ብዘድልዮ ውሳኔ ክንውስን ከም ዘለና ጎይታ የሱስ ክርስቶስ ዘይግበር ስለ ዝገበረ ኣብ ቅድሚ ኩሉ ጉባኤ ንጴጥሮስ ገኒሕዎ። "ሰይፍኻ ናብ ሰፈሩ ምለሶ።" ምኽንያቱ ሰይፊ ዘለዓሉ ዘበሉ ኩሎም ብሴፍ ክጠፍኡ እዮም። ካልእ እንታይ ኢልዎ? "ነቲ ኣቦይ ዝሃበኒ ጽዋእሲ ኣይሰትያን ዶ?" ስለዚ መምጽኢ ናይ ክርስቶስ ወልደ እግዚኣብሔር ናብ ምድሪ መምጽኡ ኣይተረድኦን ኣሎ ማለት እዩ። ቁጽሪ 12፣ ሽዑ እቶም ጭፍራ ነቲ ሓለቓ ሽሕን እቶም ጎላዊ ኣይሁድን ንኢየሱስ ሒዞም ኣሰርዎ። ኩሉ ግዜ ኣብ ስብሃተ ሰርክና እንታይ ኢና ንብሎ ዘለና? "ኦ ዝኣሰሩከ ድህሪተ በእንቲኣነ።" ኣታ ሰሌና ንድሕሪት ዝኣሰሩኻ። ወንጌል ዮሃንስ ምዕራፍ 18 ቁጽሪ 12። ሽዑ እቶም ጭፍራን እቲ ሓለቓ ሽሕን እቶም ጎላዊ ኣይሁድን ንኢየሱስ ሒዞም ኣሰርዎ። እዞም እኽብካብ እዚኣቶም መን እዮም? እቶም ጭፍራን እቲ ሓለቓ ሽሕን እቶም ገላዉ ኣይሁድን ንኢየሱስ ኣሒዞም ኣሰርዎ። ቁጽሪ 13፣ ሃና ነቲ በታ ዓመት እቲኣ ሊቀ ካህናት ዝነበረ ቀያፋ ሓሙኡ ስለ ዝኾነ ቅድም ናብኡ ወሰድዎ። ሃይራርኪ ወይ ደረጃታት ናይቲ ዝነበረ ክሕልዉ፣ መቸም ስጋዊ ስርዓት ኣዝዮም እዮም ዝጥንቀቑ። እቲ መንፈሳዊ ቅኑዕ ምስራሕ እዩ ዝጽግሞም እምበር፣ ሃና ነታ በታ ዓመት እቲኣ ሊቀ ካህናት ዝነበረ ቀያፋ ሓሙኡ ስለ ዝኾነ ቅድም ናብኡ ወሰድዎ እዩ። ደረጅኡ ኣይረአን እዩ። እንታይ ኢሉ ይምጽዎ ዘሎ ወንጌላዊ ዮሃንስ ግን ነቲ ሊቀ ካህናት ዝነበረ ቀያፋ ሓሙኡ ብምዃኑ ኢሉ ገሊጽዋ ዘሎ። ኣብ ካልእ ወንጌላውያን ኣብ ካልእ ሓተታታት ክንሪኦ ኢና። ቀያፋ ኸኣ እቲ ኣብ ክንዲ ህዝቢ ሓደ ሰብኣይ እንተሞተ ይሓይሽ ኢሉ ንኣይሁድ ዝመኸሮም እዩ። ኣብ ዝሓለፈ ግዜና ርኢና ኢና። ንስኻትኩም ኣይትፈልጡን ኢኹም፣ ካብ ኩሉ ዓለም ዝጠፍእ ሓደ ሰብ በጃ ዓለም ክጠፍእ ይግባእ ኢሉ ዝተዛረቦ። እዚ ግን መንፈስ ቅዱስ ኣብ ኣፉ ሓዲሩ ኣዛሪብዎ እምበር ካብኡ ኣይኮነን ኢሉ ወንጌላዊ ቅዱስ ዮሃንስ ኣነጽ። ሕጂ ቀያፋ መን እዩ? ሃና ንሊቀ ካህናት ዝነበረ ሓሙኡ ካብ ኮነ ቀያፋ መን እዩ ዝብል፣ ቀያፋ ናይቲ ዓመት እቲኣ ሊቀ ካህናት ዝነበረ፣ ኣብታ ዓመት እቲኣ በጀክኡ ሓጢኣቱን ሓጢኣት ህዝቡን ሒዙ ንክርስቶስ ወኪሉ ናብ ቅድስተ ቅዱሳን ኣትዩ መስዋእቲ ሓጢኣት ዘቕርብ፣ መስዋእቲ ሕድገት ዘቕርብ እሱ ጥራይ፣ ካልእ ሰብ ክኣቱ ኣይክእልን። ዋላ ንዑ ሓደጋ ወዲቕዎ ኣብቲ ውሽጢ ቅድስተ ቅዱሳን እንተተቐዚፉ እውን ክኣቱ ከሎ እዚ ከም ዘሎ ፈሊጦም ብሰንሰለት ተኣሲሩ ይኣቱ። እንተተወቂዑ ኣብኡ በቲ ሰንሰለት ጓቲቶም እዮም ዘውፅዎ እምበር ከምዚ ሓደጋ ስለ ዝመጠ ኢሉ ዝኾነ ካህን ዝኾነ ቀሺ መፂኡ ኣብኣ ኣይኣቱን እዩ። ኣበይ? ኣብታ ቅድስተ ቅዱሳን። እዚኣ ቅድስተ ቅዱሳን እታ ጎይታ ዝሓለፋ መስቀል ንዓኣ ምልክት እያ። በጀካ ክርስቶስ ካልእ ዝሓልፋ የለን። በጀካ እቲ ሊቀ ካህናት ኣብ ሙሉእ ዓመት፣ ናይ ኣብ ሓደ ዓመት እዩ ዝኸውን፣ በጀካ እቲ ሊቀ ካህናት ካልእ ሰብ ኣይኣትዋን እዩ። ቁጽሪ 15፣ ስምዖን ጴጥሮስ ከኣ ምስቲ ሓደ ካልእ ወደ መዝሙር ኮይኑ ንኢየሱስ ሰዓቦ። መን እዩ እቲ ካልእ ወደ መዝሙር? ዮሃንስ እዩ። ስለምንታይ ሽሙ ዘይጠቐሰ? ኣነ ዝብል ኣብ መንፈሳዊ ህይወት ኣነን ንዓይን ዝብል ከነጥፍእ እዩ ዝመኽረና። ስለዚ እንታይ ኢሉ? እቲ ካልእ ወደ መዝሙር ኢሉ ንስሙ ክጠቅስ ኣይደለየን። ኣነን ጴጥሮስን ክብል ኣይደለየን ማለት እዩ። እቲ ኣብ ሊቀ ካህናት ፍሉጥ ዝነበረ ወደ መዝሙር እውን ምስ ኢየሱስ ናብ ገዛ ሊቀ ካህናት ኣተወ። ኣብ ኢየሩሳሌም ይዓብዩ ልሙድ እዩ ምስኣቶም። ስለዚ ከዓ እቲ ክወፅእ ዋላ ሓንቲ ጸገም የብሉን ማለት እዩ። 16፣ ጴጥሮስ ግና ኣብ ጥቓ ኣፍ ደገ ብወፃኢ ደው ኢሉ፣ እቲ ኣብ ሊቀ ካህናት ፍሉጥ ዝነበረ ወደ መዝሙር ከዓ ወፀ እሞ ነታ ዓፃዊት ደገ ነጊሩ ንጴጥሮስ ኣእተዎ ኢሉ። ክመጽእ ኣይተነግሮን ጴጥሮስ፣ ምኽንያቱ ኩልኹም ክትገድፉኒ ኢኹም ተባሂሉ እዩ። ኣይሰምዐን፣ እቲ ዝተዋህበ መጠንቀቕታት ውሳኔ ኣይሰምዐን። ኣብቲ ደገ ምስ መጸ ኸዓ ስለ ዘይትፈልጦ እታ ዓጻዊት እንታይ ዋኢኻ እስኻ ኢላ ምእታው ከልኪላቶ። እቲ ፍሉጥ ዝነበረ ወደ መዝሙር ግን ነታ ዓጻዊት ኣማሊዱ ለሚኑ እንታይ ገይርዎ? ከም ዝኣቱ ገይርዎ ማለት እዩ። እወ፣ ካብ ደለኽዮሲ ሃየ በሊ ጣዕምዮ ከም ዝብሉ ኣቦታት ማለት እዩ። ቁጽሪ 17፣ ሽዑ ሓንቲ ገረድ ንሳ እታ ዓጻዊት ደገ ንጴጥሮስ፣ "ንስኻ እውን ዶ ካብ ደቀ መዛሙርቲ እዚ ሰብኣይ እዚ ኢኻ?" በለቶ። ንሱ ግና "ኣይፋለይን" በለ ኢሉ። ብጣዕሚ ዘገርም። ኣብቲ ግዜ እቲ ከይተረፈ፣ እተን ደቀ ኣንስትዮ ክሳብ ክንድኡ ኣብቲ ሕጊ ናይ ኣይሁዳውያን ታራ ነይርወን። እዚ ጉባኤ እዚ ቀሊል ጉባኤ ኣይነበረን። ናይዚ ጉባኤ እዚ ትኸፍትን ትዓጹ ግን ጓል ኣንስተይቲ ከም ዝነበረት ኣዝያ ኸዓ ከም ዘስተውዓለትሉ ንርኢ ማለት እዩ። ምኽንያቱ እንታይ እያ ትብሎ ዘላ? "ንስኻ እውን ዶ ካብ ደቀ መዛሙርቲ እዚ ሰብኣይ እዚ ኢኻ?" በለቶ እዩ። ንሱ ግና "ኣይፋለይን" በለ እዩ። ቁጽሪ 18፣ ብዙሕ ቁሪ ነበረ እሞ፣ እቶም ባሮትን ገላውን ሓዊ ኣጉሂሮም ደው ኢሎም ይስሕኑ ነበሩ። ጴጥሮስ እውን ምስኣቶም ደው ኢሉ ይስሕን ነበረ። ልቢ ንበል ህዝበ እግዚኣብሔር፣ ዘይጠቅም እሾኽ ነጸላና እንድሕር ሒዛህና፣ እዛ ዝተታሕዘት ነጸላ ነብስና ምስ ሓዘትና ግዳይ ጸላኢ ክንከውን ንኽእል ኢና ማለት እዩ። ቃል ብቓሉ ንባብ ኢና ብሕብረት ንርኢ ዘለና። ምስ በዓል መን እዩ ሓዊ ክስሕን ደልዩ? ምስ በዓል መን ኢና ሓዊ ንስሕን? ጎይትኡ እንዳተገርፈ፣ እንዳተኸትከተ፣ እንዳተጸርፈኸ ሓዊ ምስሓን ምተረኣዮ ዶ? ይረኣየና ዶ? ጴጥሮስ ሓደ መዓልቲ እዩ ሓዊ ስሒኑ። ሎሚ መዓልቲ መዓልቲ ጎይታ እንዳተጨፍጨፈ ምስቶም ጎይታ ዝጭፍጭፉ ሓዊ ንስሕን ወይ ከዓ ንጎይታ ንጭፍጭፍ ከይንህሉ ብጣዕሚ ምስትውዓል ከድልየና እዩ ማለት እዩ። ስለዚ እታ ንእሽቶይ ጠንቂ እያ ማለት እዩ። ንእሽቶይ ነገር እያ። እግዚኣብሔር በቲ ዓቢ ነገር፣ ብፍላይ ኣብ ኣገልግሎት ንዘለዉ፣ በቲ ዓበይቲ ሓጢኣት ክፍትኖም ኢሉ ኣይፍትን እዩ። ንእሽቶይ ዝመስል ረቂቕ ዘይረአ ነገር ኢሉ። ጴጥሮስ ምሳታቶም ደው ኢሉ ሓዊ ይስሕን ነበረ። ምስ በዓል መን? እግዚኣብሔር ዘስተውዕሎ ኣእምሮ ይሃበና። ስለዚ እንታይ እሞ ኣለዎ? ከምቲ ዝብልዎ ኣይትበል እምበር፣ ከምቲ ዝገብርዎ ኣይትግበር እምበር፣ ምስኣቶም እንተኸድካ፣ ምስኣቶም እንተዕለልካ፣ ምስኣቶም ኮፍ እንተበልካ፣ ብዙሕ ምኽንያት እዩ ዝመጽእ። ጴጥሮስ ምስኣቶም ደው ኢሉ ይስሕን ነበረ። ምስ በዓል መን? እግዚኣብሔር ዘስተውዕሎ ኣእምሮ ይሃበና። ቁጽሪ 19፣ ሽዑ እቲ ሊቀ ካህናት ንኢየሱስ ብዛዕባ ደቀ መዛሙርቱን ትምህርቱን ሓተቶ ኢሉ። እንታይ ኮይኑ ብዛዕባ ገዛእ ርእሱ ዘይሓተቶ? እንታይ እዩ እቲ ጥበብ ወይ እቲ ጉርሒ? ብዛዕባ ደቀ መዛሙርትኻን ብዛዕባ ትምህርትኻን መግለጺ እደሊ ኣለኹ። እቲ መጀመርያ ክኸውን ዘለዎ ግን እስኻ መን ኢኻ ምስ ፈለጠ እዩ ዕዮኻ ኸ ደቀ መዛሙርትኻ ኸ ክብሎ ዝግብኦ ማለት እዩ። ሕጊ ከመይ ይሰርሕ፣ ስርዓት ከመይ ይሰርሕ፣ ስርዓት ክጥምዘዝ ከሎ፣ ሕጊ ክገሃስ ከሎ፣ ድኻ ክብደል ከሎ እንታይ ዓይነት መገዲ ይጥቀሙ ይምህረና ኣሎ እዩ። ጎይታ ኢየሱስ ከኣ ኢሉ በታ ዝሓተቶ ሕቶ እዩ ዝምልሰሉ ዘሎ። ጎይታ ኢየሱስ ከኣ ኣነ ኣብ ዓለም ብግሁድ እዛረብ፣ ኩሉ ሳዕ እውን ኣብታ ኣይሁድ ዝእከብሉ ዘበለ ኣብ ቤት ጸሎትን ቤት መቕደስን እምህር ነይረ፣ ሓንቲ እኳ ብሕቡእ ኣይተዛረብኩን። ስለዚ እንታይ እዩ ዝብሎ ዘሎ ነቲ ሊቀ ካህናት? ትምህርተይ እቲ ኣብ ቅድሜኻ ቤት መቕደስ ዝምህሮ ዝነበርኩ እዩ። ደቀ መዛሙርተይ ከኣ እቶም ኣብ ቅድሜኻ ምሳይ ዝነበሩ ንሳቶም እዮም። ስለዚ ብሕቡእ ዝበሃል ንስኻ ትሓቶ መርሚርካ ትረኽቦ ስራሕ የብለይን። ምኽንያቱ ግብሪ ብርሃን ግሁድ እዩ ከም ዝብሎ ቃል እግዚኣብሔር። ተመሊሱ 21፣ ንምንታይ ከ ንዓይ ትሓተኒ ኣሎኻ? ነቶም ዘረባይ ዝሰምዑ ሕተቶም። እንሆ ንሳቶም ነቲ ኣነ እተዛረብክዎ ይፈልጥዎ እዮም እሞ ኢሉ መለሰሉ። ሕጂ ሊቀ ካህናት ኣኽቢሩ እዩ እምበር ትሰምዖ ነይርካ ኢኻ፣ በቲ ዛዕባ እቲ ዝሰማዕካዮ ክብሎ እቲ ዝቐለለ ማለት እዩ። ምኽንያቱ እቲ ጉባኤታት ሊቀ ካህናት ዘይብሉ ጉባኤ ኣይነበረን። ንምንታይ ንዓይ ትሓተኒ ኣሎኻ? ስለዚ ተመሊሱ ጎይታ የሱስ ክርስቶስ ይሓቶ ኣሎ። ንምንታይ ንዓይ ትሓተኒ ኣሎኻ? እንታይ እዩ ኣብቲ መንፈሳዊ ህይወት ኣብ ዓለታዊ መነባብሮና ክንሕተት ኮለና ግቡእ መልሲ፣ ክንሓትት ኮለና ከዓ ጭቡጥ ዝኾነ መልሲ ይመስለኒ ይኸውን ኢሎሞ ይብሉ ነይሮም ዘይብሉ ኣብ ክርስትና ህይወት ኣብ መንፈሳዊ ኣገልግሎት ንጹር ዝኾነ ሕቶ ክንሓትት ክንሕተት ኮለና ከዓ ንጹር ዝኾነ መልሲ ክንህብ ኣርኣያ ኣገልግሎቱ ብግብሪ ይምሂርና። ንምንታይ ንዓይ ትሓተኒ ኣሎኻ ኢሉ። ነቶም ዘረባይ ዝሰምዑ ሕተቶም፣ እንሆ ንሳቶም ነቲ ኣነ እተዛረብክዎ ይፈልጥዎ እዮም ኢሉ መለሰሎም። ስለዚ ኣብ ኮለል ከእትዎ ደልዩ ይፈልጥ እዩ፣ ይሰምዕ ነይሩ፣ ትምህርቱ ፈልጦ እዩ፣ ደቀ መዛሙርቱ ፈልጦም እዩ። ስለዚ ትምህርተይ እዝን እዝን እዩ፣ ደቀ መዛሙርተይ ከዓ በዓል ክስቶ እዮም ክብሎ ኣየድልዮን እዩ። ከምኡ እንተኾይኑ ናብቲ ዝደልዮ ኮለል ከእትዎ እዩ ማለት እዩ። ቁፅሪ 22፣ እዚ ምስ በለ ካብቶም ገላዉ ሓደ ኣብኡ ደው ኢሉ ስለ ዝነበረ ንሊቀ ካህናት ዶ ከምዚ ኢልካ ትምልሰሉ ኣለኻ ኢሉ ንኢየሱስ ጸፍዖ እዩ። ከምዚ ኢልካ ዶ ትምልሰሉ ኣለኻ? ስለዚ ኩሉ ግዜ ንዘክራቲ ጸሎተ ምህላና ዘጸፍኡከ መልታህትየከ በእንቲኣነ ክንብል ከለና ብሓሳብ ይኹን ብልሳን ይኹን ብተግባር ይኹን ሰባት ክጸፍዑና ከለዉ ነቲ ጎይታ ዝተቐበለልና ጽፍዓት እናዘከርና ብኣኮቴት ንኽንቅበሎ እምበር ንንባብ እንተኾይኑ ንስብከት እንተኾይኑ 2000 ዓመት ተሰቢኹ እዩ። ኣቦታትና ከዓ ንነፍሲ ወከፍቲ ስጉምቲ ምስኡ እንዳስተንተኑ እዮም ዝነብርዎ ነይሮም። ኣባ መቃሪ ዓቢ፣ ኣባ መቃሪዮስ ዓቢ ጻጸ ነኺሳቶም ምስ ቀተልዋ ኣብቲ ናይ ሕሊና ጸሎት ምስ ኣተው ግን ነዚኣ ዘኪሮም፣ ኣነ ነኺሳህኒ ቀቲለያ፣ ጎይታ የሱስ ክርስቶስ ግን እንዳጸፍዕዎ ገለ ኣይበሎምን። ስለዚ ኣሰኣሰር ጎይታይ ኣይሰዓብኩን ኢሎም ኣብ ጸሎቶም ንነብሶም ምስ ረኣይዋ ንጽባሒቱ እንታይ ገይሮም? ናብቱ ጎሞዳ ሽሾ ዘለዎ እኩባት ጻጸ ማለት እዩ፣ ናብኡ ኸይዶም ትማሊ ሓውኹም ሓብትኹም ቀቲለልኩም እዮም እሞ ሕጂ ሒኖኹም ፍደዩ ኢሎም ጠራይ ነብሶም ኮይኖም እቶም ጎሞዳ ሽሾ ክሳብ ዝበጃጅልዎም ኣብኡ ጠጠው ኢሎም። እንታይ እዩ? ብስጋ ክሳቐዩ ደልዮም ዘይኮኑስ ነቲ ጎይታ ዝተጸፍዓሎም ጽፍዓት ኣነ ነኺሳህኒ ቀቲለያ፣ ጎይታ ግን ክቐዝፎም እንዳኸኣለ፣ ክቐትሎም እንዳኸኣለ ክጸፍዕዎ ከለዉ ተዓጊስዎም እዩ። ኣነ ኸኣ ነታ ጻጸ ክትነኽሰኒ ኮላ ክዕገሳ ይግብኣኒ ነይሩ። ጻጸ ነኺሳ ኸ እንታይ ካይትገብረኒ? እዚኣ ግን ብድኻምነተይ በዚኣ ኣሰር ጎይታይ ኣይሰዓብኩን ኢሎም ኣብ ሕሊናኦም ተመሊሾም ብንስሓ ዋጋ ብምኽፋል ከም ዝኸፈልሉ ኣብቲ ቅዱስ ገድሎም ኣብቲ ቅዱስ ታሪኾም ኣቐሚጥልና ኣሎ። በረኸቶም ምስ ኩላህና ይኹን። 23 ኢየሱስ ከኣ ክፉእ እንተተዛሪበ ክፉእ ምዃኑ መስክር፣ ጽቡቕ ተዛሪበ እንተኾይነ ግና ስለምንታይ ትወቕዓኒ ኣለኻ ኢሉ መለሰሉ። ምስ ጸፍዖ ኣይሓረቐን፣ ጸፊዕኒ ኢሉ ክጸፍዖ ኢሉ ኣይሓሰበን፣ ኣይሓረቐን፣ ኣየጉረምረመን። ሓደ ርትዓዊ ዝኾነ ሕቶ፣ ክፉእ ተዛሪበ እንተኾይነ ክፉእ ምዃኑ መስክር። እንታይ እየ ክፉእ ተዛሪበ? ሕቶ እዩ ማለት እዩ ነቲ ዝጸፍዖ። ክፉእ ተዛሪበ እንተኾይነ ክፉእ ተዛሪቡ ኢልካ መስክር ሕጂ ብቅድሚ ጉባኤ እንተሊካ ኮይኑ ተሰሚዕካለይ ኮንካ። ከምዚ ዓይነት ረታዒ ቃል ክህልወና ምእንቲ ኩሉ ግዜ ካብ ስምዒት ወፂና ብጥንቃቐ ክንከይድ ከም ዘለና እዩ ምሂሩና። ጽቡቕ ተዛሪበ እንተኾይነ ግና ስለምንታይ ትወቕዓኒ ኣለኻ ኢሉ መለሰሉ። ኣብዚ እንታይ እዩ እቲ ንሪኦ ዘለና? እወ እዝን እዝን ኢልካ ሕማቕ ስለ ዝተዛረብካ እየ ጸፊዐካ፣ በዚ ዓንቀጽ በዚ ሕጊ እዚ እየ ጸፊዐካ ኢሉ ትብዓት ስለ ዘይረኸበ ዋላ ሓንቲ መልሲ ኣይመለሰን። 24 ሃና ኸኣ ናብ ቀያፋ እቲ ሊቀ ካህናት ብእስሩ ሰደዶ እዩ። እንታይ እዮም ዝብልዎ? ሕኸኸኒ ክሓከካ ከም ዝበሃል፣ ሃና ሓሙ ቀያፋ ነቲ ሊቀ ካህናት ስለ ዝኾነ ነቲ ሊቀ ካህናት ንኸፍትዉ ናብ ሓሙኡ ሰዲዶሞ። ንሱ ኸኣ ነቲ ሊቀ ካህናትን ሓሙኡ ዝኾነ ቀያፋ ኸፍቱ ብእስሩ እንታይ ገበሮ? ብእስሩ ሰደዶ እዩ። ስለዚ እንታይ ክገብር ነይርዎ? ከም ዳኛ፣ ከም በዓል ሕጊ እንታይ ክገብር ነይርዎ? ናጻ እንድሕር ኮይኑ ረኺብዎ፣ እዝን እዝን መርሚረ ናጻ ኢለዮ ኣለኹ። ገበነኛ ኮይኑ እንተረኺብዎ ኸኣ በዝን እዝን ገበነኛ ኮይኑ ረኺበዮ ኣለኹ ምበሎ እሞ፣ እንተ ተቐቢልዎ ኣብኡ ምተወድአ። ይግባይ እንተ ኢሉ ግን ጎይታ የሱስ ክርስቶስ እዩ ብይግባይ ናብኡ ክሰግር ነይርዎ ኢሉ። ግን ሰበ ኮነ ፍትሒ በዛ ዓለም ይብል። 25 ስምዖን ጴጥሮስ ከኣ ደው ኢሉ ሓዊ ይስሕን ነበረ። ሕጂ ደጊምዋ እታ ኣርእስቲ። ዓንተቦይ ምስኣቶም ይስሕን ነበረ ኢሉ። ሕጂ ደጊምዋ፣ እቲ መዘዝ ሕጂ እዩ ክመጽእ ማለት። ሓዊ ምስሓን ሕማቕ ኣይኮነን። እቲ ምዘይ መጻምድትኻ፣ ምዘይ ኮፍ መባህልትኻ፣ ምዘይ መስሉኻ ጉባኤ ምግባርን እቲ መዘዙን ግን ቀሊል ገርና ከይንርእዮ። ደጊሙ ምጽዋ ወንጌላዊ ዮሃንስ። ስምዖን ጴጥሮስ ከኣ ደው ኢሉ ሓዊ ይስሕን ነበረ። ስለዚ ንስኻስ ካብቶም ደቀ መዛሙርቲ ዶ ኾን ትኸውን በልዎ። ንሱ ግና ኣይፋለይን ኢሉ ኸሓደ። እዚኣ ቀላል እያ እታ ሕቶ። ዶ ኾን ትኸውን እያ ትብል ነይራ። ክሰግራ ዝፈተነ ይመስል ማለት እዩ። ካብቶም ባሮት ሊቃውንቲ ካህናት ሓደ ነቲ ጴጥሮስ እዝኑ ዝቖረጾስ ዘመዱ ኣብታ ኣታኽልቲ ዶ ባዕለይ ምስኡ ኣይረኣኹኻን በሎ እዩ። ሕጂ እታ ወስ ዝበላ ነገር ኣይከተደቅሶን እያ ማለት እዩ። ነቲ እዝኒ እተቖርጸ ዘመዱ እዩ። ቦታ እቲ እዝኒ ዝተቖርጸሉ ቦታ ጠቒሱ ኣብ ከምዚ ቦታ ርእየካ፣ ሰይፊ ልዒልካ ሰብ ክትቆርጽ ከለኻ ነይረ እየ ወይ ዝብሎ ዘሎ ማለት እዩ። ሕጂ ክስገር ዘይክእል ጭብጥታት ቀሪብሉ ማለት እዩ። ካብቶም ባሮት ሊቃውንቲ ካህናት ሓደ ኢሉ ነቲ ጴጥሮስ እዝኒ ዝቆረጾስ ዘመዱ ኣተሓሒዙ ምጽዎ ወንጌላዊ ዮሃንስ። ስለዚ ታራ ኣይኮነን፣ ኣብቲ ሃራርኪ ኣሎ፣ ኣብቲ ስልጣን ኣለዎ። ናይቲ ዝተበደለ ዘመድ እዩ ከዓ ሕንሕንታ ኣለዎ ማለት እዩ፣ ምፍዳይ ሕነ ኣለዎ ማለት እዩ። ብርጉጽ ከዓ እንታይ ይብሎ ኣሎ? ኣብቲ ኣታኽልቲ ወይኒ ባዕለይ ምስኡ ደይረኣኹኻን በሎ እዩ። ሽዑ ጴጥሮስ ከም ብሓድሽ ከሓደ፣ ብኡ ብኡ እውን ደርሆ ነቀወ። ደርሆ ክሳብ ዝንቁ ሰለስተ ግዜ ከም ትኽሕደኒ ብሓቂ ብሓቂ ይብለካ ኣለኹ ኢሉ ጴጥሮስ ኣየስተውዓለሉን። ሽዑ ንሽዑ ክንሳሕ ነይርዎ። ነቲ ቃል ተጠቒሙ ምስ ደቀ መዛሙርቱ ካብቲ ናይ ፈተና እዋን ክእለ ነይርዎ። ካብዚ ኩሉ ኣይገበረን፣ ነዚ ኩሉ ኣየስተውዓሎን። ሎሚ ንሕናኸ ከምኡ ኣስተውዒልና ካብቲ ክንእለየሉ ዝግብኣና ከመይ ጌርና ንእለ? ነቲ ብትብዓት ክንምልሶ ዘለና ኸዓ ከመይ ጌርና ንምልሶ? ንዓና ንትምህርትና እዩ ዝተጻሕፈ እዩ። ሽዑ ንኢየሱስ ካብ ቀያፋ ናብ መጋባእያ ወሰድዎ። ንግሆ ድማ ነበረ። ንሳቶም ግና ገንሸል ፋሲካ ምእንቲ ክበልዑስ ከይረኽሱ ናብ መጋባእያ ኣይኣተውን። ከይረኽሱ ዝብል ስክፍታ ሕሊና ነይርዎም። እንታይ የርክስ እንታይ ይቕድስ ግን ኣየስተውዓልዎን። ንዓና ምስትውዓል ይሃበልና። ቁጽሪ 29፣ ሽዑ ጲላጦስ ናባታቶም ናብ ወጻኢ ወጺኡ፣ ነዚ ሰብኣይ እዚ እንታይ ክሲ ተምጽኡሉ ኣለኹም በሎም። ሽዑ ጲላጦስ ናባታቶም ናብ ወጻኢ ወጺኡ፣ ነዚ ሰብኣይ እዚ እንታይ ክሲ ተምጽኡሉ ኣለኹም በሎም። ኣብ ሕጊ መጀመርያ ክሲ ይመጽእ። እቲ ዝቐረበ ክሲ ብጽሑፍ እንተቐሪቡ ብጽሑፍ ይምለሶ፣ ብቓል ተቐሪቡ ብቓል ይምለሶ። ነዚ ዝመጸ ክሲ ገበነኛ ኮይኑ እንተቐሪቡ ብድሕሪኡ ናብ እስሪ ይመጽእ እዩ። ጎይታ ኢየሱስ ግን እቲ ዘይፍትሓውነት፣ ፍትሒ ምድፋን ብጎይታ ዋላ ሓንቲ ክሲ ከይቀረበሉ ከሎ እዩ ተታሒዙ ማለት። ስለዚ ጲላጦስ እንታይ ይደሊ ኣሎ? መኽሰሲኡ ወረቐት ከምጽሉ ይደሊ ኣሎ። ከም ዳኛ ግን ስለምንታይ ኣሲርኩሞ? ብዘይ ክሲ ስለምንታይ ሒዝኩሞ ኢሉ ክሓትት ምተገብኦ ነይሩ እዩ። 30፣ ንሳቶም እዚ ገባር ክፉእ እንተዘይከውንሲ ናባኻ ኣይመሕለፍናዮን ኔርና ኢሎም መለስሉ። ሕጂ ጭብጢ የለን። እዝን እዝን ተዛሪቡ፣ እዝን እዝን ገይሩ ዝብል ጭብጢ የለን። ንጹህ ኢሎም ከዓ ክፈትሕዎ ኣይደለዩን። እንታይ እዮም ኢሎሞ? ገባር ክፉእ እንተዘይከውንሲ ኣይመምጻናዮን። ስለዚ እዚ ንብለካ ዘለና እኹል እዩ። ካልእ ጭብጢ ምስክር ኣይትድለ። ገባር ክፉእ ስለ ዝኾነ ኢና ኣምጺናዮ። ገባር ክፉእ እንተዘይከውን ናባኻ ኣይመምጻእናዮን ነርና ኢሎም መለስሉ። 31 32፣ ሽዑ ጲላጦስ ንስኻትኩም ውሰድዎ፣ ከምቲ ሕግኹም ጌርኩም ፍረድዎ በሎ። ኢየሱስ በየናይ ሞት ክመውት ከም ዘለዎ ከመልክት ከሎ ዝበሎ ቃል ምእንቲ ክፍጸም፣ እቶም ኣይሁድ ንሕናስ ንሓደ እኳ ክንቀትል ከቶ ኣይተፈቕደናን በልዎ። ሽዑ ጲላጦስ ንስኻትኩም ውሰድዎ፣ ከምቲ ሕግኹም ጌርኩም እውን ፍረድዎ በሎም። ጲላጦስ ንዓቶም ውሰድዎ ክብሎም፣ ፍረድዎ ክብሎም፣ ዕብራዊ እዩ። በቲ ተሸይሙ ዘሎ ሕጊ ዕብራውያን መርሚረ ናጻ ስለ ዝረኸብክዎ ናጻ ኢለዮ ኣለኹ ኢሉ ከፋንዎ ነይርዎም። ስለዚ እንታይ እዩ ዝብሎ ዘሎ? ከምቲ ሕግኹም፣ ብዛዕባ ሕጎም ዝምልከቱ ኣይነበረን። ግን ከማሳምስ ካብቲ ደም ናጻ እንተወጸ ኢሉ ከማሳምስ እዩ ዝፍትን። ምምስማስ ከዓ ናብ ዝገደደ መፈንጠራ እዩ ዘእቱ። እግዚኣብሔር ምስትውዓል ሃበና። ከምቲ ሕግኹም ጌርኩም ፍረድዎ በሎም። ጎይታ ኢየሱስ በየናይ ሞት ክመውት ከም ዘለዎ ከመልክት ከሎ ዝበሎ ቃል ምእንቲ ክፍጸም እዩ። ስለዚ እዚ እውን ትንቢት ንክፍጸም እምበር ካብ ናቱ ሓሳብ ኣይኮን። እቶም ኣይሁድ ንሕናስ ንሓደ እኳ ክንቀትል ኣይተፈቕደናን በልዎ። ስለዚ ብኢድካ እንድሕር ወስ ኢልካ ሰብ ቀቲልካ ገበን እዩ ማለት እዩ። ዝቃጸዩ ልኢኽካ ኣብ ገዛኻ ኾንካ ሰብ ልኢኽካ እንተቕቲልካ ግን ኣይቀተልካን ኣይምልከተካን እዩ ማለት እዩ። ከምኡ ኢሎም እዮም ነብሶም ዘዕሽዋ ዘለዉ። ንሕና ንሓደ እኳ ክንቀትል ከቶ ኣይተፈቕደናን። ሽዑ ጲላጦስ ከም ብሓድሽ ናብ መጋባእያ ኣተወ። ንኢየሱስ ጸዊዑ ኸኣ ንስኻ ዶ ንጉስ ኣይሁድ ኢኻ በሎ። እንታይ እዮም ኢሎሞ? ከም ሕግኹም ምስ በልዎም ንሕና ኣይንቐትልን ኢና፣ ብመገድኻ ክቕተል ኢና ንደሊ ዘለና ኢሎም ናብኡ እዮም መሊሶምሉ ማለት እዩ። ስለዚ ካልኣይ ግዜ ጸዊዕዎ። እንታይ ስለ ዝተረኽበ ክሲ ኣየምጹን። ንምንታይ እዩ ዝጽውዖ ዘሎ? ሽዑ ጲላጦስ ከም ብሓድሽ ናብ መጋባእያ ኣተወ። ንኢየሱስ ጸዊዑ ኸኣ ንስኻ ዶ ንጉስ ኣይሁድ ኢኻ በሎ እዩ። ኢየሱስ ድማ እዚ ትዛረቦስ ካብ ርእስኻ ዲኻ ትብሎ ዘለኻ ወይስ ብዛዕባይ ካልኦት ነጊሮምኻ እዮም ኢሉ መለሰሉ። እንታይ እዮም ዝብሉ ወለድና? ክኸሱ ይኽሰሱ፣ ክኸዱ ይምለሱ ይብሉ። ምስ ሓተቶ እዚ ትዛረቦ ዘለኻስ ካብ ርእስኻ ዲኻ ትብሎ ዘለኻስ ወይስ ብዛዕባይ ካልኦት ነጊሮምኻ እዮም ኢሉ መለሰሉ። ንጉስ፣ ንስኻ ዶ ንጉስ ኣይሁድ ኢኻ? ንጉስ ኣይሁድ እዩ ስለ ዝበለ በዚ ዕለት እዚ በዚ ሰዓት እዚ ኣብ ከምዚ ቦታ በዚ ኢና ዘምጺና ኢሎም ጭብጢ ዝቐረበሉ ነገር የለን። ግን ሓደ ሕቶ ብዛዕባ ገበን ምፍጻሙን ዘይምፍጻሙን ናጻ ድዩ ገበነኛ ንሳ እያ ነይራ እታ ናይ ስራሕ ዳኛ። ግን ብዙሕ መገዲ ካብታ መገዲ ከልግስ ይፍትን ኣሎ። እዚ ትዛረቦ ካብ ርእስኻ ዲኻ ትብሎ ዘለኻስ ወይ ብዛዕባይ ካልኦት ነጊሮምኻ ኢሉ መለሰሉ። እንታይ ኮይኑ እወ ንጉስ ኣይሁድ እየ ኣይኮነን ዘይበሎ? ህዝበ እግዚኣብሔር፣ ምኽንያቱ ምስቶም ኮለል ከብሉና ዝደልዩ ኮለል ከይንብል ምእንቲ በቲ ቅኑዕ መገዲ ክንሓትት ከለና ክንምልስ ከለና በቲ ቅኑዕ መገዲ፣ በቲ ናብ ኮለል ናብ ህውከት ዘእቱ መገዲ ዘይኮነስ በቲ ቅኑዕ መገዲ ናብ ፍትሒ ዝመርሕ መገዲ ክንምራሕን ክንመርሕን ስለ ዘለና እዩ። ጲላጦስ ከኣ ኣነ እሞ ኣይሁዳዊ ዶ ኮይነ? ህዝብኻን ሊቃውንቲ ካህናትን ደይኮኑን ናባይ ዘሕለፉኻ? እንታይ ጌርካ ኢኻ? ኢሉ መለሰሉ። ብጣዕሚ እዩ ዝገርም። ከም ናይ ሮማ በዓል ሕጊ ኣነ እሞ ኣይሁዳዊ ዶ ኮይነ? ህዝብኻን ሊቃውንትኻን ደይኮኑን ናባይ ኣሕሊፎም ዝሃቡኻ? እንታይ ጌርካ ኢኻ? ኢሉ መለሰሉ። ጎይታ ኢየሱስ መንግስተይ ካብዛ ዓለም እዚኣ ኣይኮነትን። ኣብ ላዕሊ ኣላ እታ ሕቶ፣ እታ ንስኻ ንጉስ ኣይሁድ ዲኻ ትብል እያ። መንግስተይ ካብዛ ዓለም እዚኣ ኣይኮነትን። ካብዛ ዓለም እዚኣ እንተትኸውንሲ ብኣይሁድ ከይተሓዝ ገላወይ ምተዋግኡለይ ነይሮም። ሕጂ ግና መንግስተይ ካብዛ ዓለም እዚኣ ኣይኮነትን ኢሉ መለሰሉ። ጲላጦስ ብዛዕባ ምድራዊ መንግስቲ ይሓቶ ኣሎ። ጎይታ ኢየሱስ ክርስቶስ ከኣ ብዛዕባ እቲ ዘለኣለማዊ መንግስቲ፣ ሰማያዊ መንግስቲ፣ ብኣይሁድ ምተተሓዝኩን ኣባኻ እውን ከምዚ ጠጠው ኢለዮ ዘለኹ ጠጠው ኣይምበልኩን። 37 ጲላጦስ ድማ እምበኣርከስ ንስኻ ንጉስ ኣይሁድ ኢኻ በሎ። መንግስተይ ካብዛ ዓለም እዛ ኣይኮነትን እዩ ዝብሎ ዘሎ። ብጣዕሚ ምስትውዓል ከድልየና። ከነንብቦ ከለና ሕጂ እውን ከምቲ ጲላጦስ ዝደናገሮ ዘሎ ከነንብቦ ከለና እንድሕር ንደናገር ኮይንና ንበረኸት ኣይክኾነናን እዩ፣ ንበረኸት እውን ኣይክንከውን ኢና ማለት እዩ። ብጣዕሚ ሰማያዊ ቃል ስለ ዝኾነ እቶም ዝጸሓፍዎ መንፈስ ቅዱስ፣ ብመሪሕነት መንፈስ ቅዱስ እዮም ጽሒፎሞ። ኣንቢብና ክንርድኦ እንተኾይንና ክንነብረሉ ኸኣ ብመሪሕነት መንፈስ ቅዱስ ብጸሎትን ብምህልላን ኢና ከነንብቦ ዘለና እዩ። ጲላጦስ ድማ እምበኣርከስ ንስኻ ንጉስ ኣይሁድ ኢኻ በሎ። ኢየሱስ ከኣ ንጉስ ምዃነይስ ንስኻ እኳ ትብል ኣለኻ። ኣነ ንሓቂ ክምስክር ምእንትዚ ተወለድኩ፣ ምእንትዚ እውን እየ ናብ ዓለም ዝመጻእኹ፣ ካብ ሓቂ ዝኾነ ኩሉ ኸኣ ድምጸይ ይሰምዕ ኢሉ መለሰሉ። ክብሪ ምስጋና ንዑ ይኹን። ኣነ ንሓቂ ክምስክር ምእንትዚ ተወለድኩ፣ ምእንትዚ እውን እየ ናብ ዓለም ዝመጻእኹ፣ ካብ ሓቂ ዝኾነ ኩሉ ድምጸይ ይሰምዕ እዩ። ስለዚ ኣነ መገድን ሓቅን ህይወትን እየ ኢሉ ድምፁ ክሰምዕ፣ ንጎይትኡ ክፈርድ ዘይኮነስ ድምፂ ጎይትኡ ሰሚዑ ክንሳሕ መሰል ውልድነቱ ከረጋግፅ እቲ ዕድመ ተዋሂብዎ። ጲላጦስ ኣይተጠቕመሉን። ጲላጦስ ከዓ ሓቂ እንታይ እዩ በሎ። ብጣዕሚ እዩ ዘገርም። ናይ ሕጊ በዓል ምሁር ዝለዓለ ኣብ ሙሉእ ኣይሁድ ዳኛ ተሸይሙ ዘሎ ብቄሳር ዝተሸመ ሓቂ እንታይ እዩ ኢሉ ሓቲቱ። እዚ ኢሉ ከም ብሓድሽ ናብ ኣይሁድ ወፂኡ። ኣብዚኣ ዓባይ ነገር ኣጥፊኡ ማለት እዩ። ሓቂ እንታይ እዩ ኢሉ ምስ ሓተቶ ክሳብ ዝምልሰሉ ንጎይታ ክፅበዮ ነይርዎ እዩ። ንጎይታ ተፀቢዎ እሞ ሓቂ ማለት ኢሉ ገሊፅሉ እንተዝኸውን ምናልባት ናብ ንስሓ ናይ ምቕራብ ዕድል ዓቢ ኣፍ ደገ ምተኸፍተሉ ነይሩ። ግን ፅን ኢሉ ዝሰምዕ ዝፅበ ግዜ ኣይነበሮን። ልቢ ኣምላኽ ዳዊት ንእግዚኣብሔር ተዓጊሰ ተፀበኽዎ እዩ ዝብል። ሓቂ እንታይ እዩ በሎ ኢሉ። እዚ ኢሉ ማለት እዩ። መልሲ ኣይተፀበየን። እዚ ኢሉ ከም ብሓድሽ ናብ ኣይሁድ ወፂኡ እዩ። ኣነስ ሓንቲ በደል እኳ ኣይረኸብኩሉን። እታ ዝዓበየት ግን ሓቂ እንታይ ኢሉ ምስ ሓተተ ጎይታ ክሳብ ዝምልሰሉ ክፅበ ነይርዎ፣ ካብ ጎይታ መልሲ ክረክብ ነይርዎ። ንጎይቱ ዝባን ሂቡ ግን ናብ ኣይሁድ ከይዱ እዩ። ንስኻትኩም ግና ብፋሲካ ሓደ እሱር ክፈትሓልኩም ልማድ ኣለኩም። እምበኣርሲ ነዚ ንጉስ ኣይሁድ ክፈትሓልኩም ዶ ትደልዩ ኢኹም በሎም። ሽዑ ከም ብሓድሽ ዓው ኢሎም ንበርባን እምበር ነዝስ ኣይኮነን በሉ። በርባን ግና ከታሪ እዩ ዝነበረ። ብወዲ ዝኣምን ናይ ዘለኣለም ህይወት ቃል ኣላቶ በለ ጎይታ ንደቀ መዛሙርቱ። ካብ ሓቂ እንተ ደኣ ወፂና ንሓቂ ረጊፅና ንሓሶት፣ ንንጹሃን ገዲፍና ንገበነኛትና ሓራ ነውፅእ። ወንጌላዊ ዮሃንስ ከታሪ ከም ዝነበረ ገሊጽዎ ኣሎ። ወንጌላዊ ቅዱስ ሉቃስ ከኣ በርባን ግና ብምብዓድ ከተማን ብቕትለትን ገበነኛ ኮይኑ ተኣሲሩ ዝነበረ እዩ። ስለዚ በርባን ፍትሓዮ፣ ነዚ ግን ስቐሎ ኢሎም ክጭርሑ ጀሚሮም። ስለ ቃላቱ እግዚኣብሔር ዝተመስገነ ይኹን። ጀሚርና ክንፍጽም ዝረዳእና ክብሪ ምስጋና ንዑ ይኹን። ናብ ናይ ጉባኤ ኣገልግሎትና ቅድሚ ምሕላፍና ናይ መዝሙር ግዜና እዩ። ንመዝሙር ዝተዳለኹም ዝተዳለኽን ክቕበለኩም እየ። ሕራይ ሙሉ ሓብተይ። እሺ። ከመይ ውዒልኩም? ቃል ህይወት ከዓ የስምዐልና። ናይ ብሓቂ ጽቡቅ ተማሂርና። ሕራይ ሙሉ ሓብተይ ቀጽሊ። እሺ። ሓሳብ። ሕራይ። እያ ትንጸኒሓ። ጸጋ ናይ ኣምላኽና በረኸት ዝመልኦ፣ ንሽጉር ንጭኑቕ ካብ ሓጢኣት ዘውፅኦ፣ ካብኡ ምስ ትርሕቕ ጭንቀት ይኸበካ፣ ኣብ ዓለም ትነብር ክትከውልል በይንኻ ትብል መዝሙር ክዝምር እየ። እግዚኣብሔር ይሓግዘኒ። ኣሜን። ታሽም ተቐዲዳትኒ እታ መዝሙር ሓንሳብ። ኣብቲ ዘይቅደድ ልቢ መዝጊብክያ ኣለኺ፣ ደሓን ጽቡቕ ሒዝክያ ኣለኺ። ኣምላኽ ኣለኹ። ኦኬ። ጸጋ ናይ ኣምላኽና በረኸት ዝመልኦ፣ ንሽጉር ንጭኑቕ ካብ ሓጢኣት ዘውፅኦ፣ ካብኡ ምስ ትርሕቕ ጭንቀት ይኸበካ፣ ኣብ ዓለም ትነብር ክትኩብልል በይንኻ። ኣምላኸይ፣ ኣምላኸይ፣ ዘይርሳዕ ተስፋታቱ፣ ንጥፍእቲ ነፍሲ ናብ ገነት ዘእቱ። ኣምላኸይ፣ ኣምላኸይ፣ ዘይርሳዕ ተስፋታቱ፣ ንጥፍእቲ ነፍሲ ናብ ዘእቱ ንሓጥእ ከድሕን ህይወቱ ዘሕለፈ እስኪ ንጠምቶ ነቲ ደሙ ዘፍሰሰ። ንሕሰብ ንመርምር እውን ብዛዕባ ህይወትና ኣብ መስቀል ዝወዓለ መድሓኒት ኣሎና። ኣምላኸይ ኣምላኸይ ዘይርሳዕ ተስፋታቱ ንጥፍእቲ ነፍሲ ናብ ገነት ዘእቱ። ብናይ ዓለም ፍቕሪ ኣይወሓጥ ሓሳብና ንመለስ ናብ ኣምላኽ ናብቲ ዝሞተልና። ንህይወት ነድሕን ኣይንርኣያ ሸላ ሓደ ግዜ ኣይተርፍን ብዘይ ኣምላኽ ኮብሊላ። ኣምላኸይ ኣምላኸይ ዘይርሳዕ ተስፋታቱ ንጥፍእቲ ነፍሲ ናብ ገነት ዘእቱ። ኣምላኸይ ተመስገን ስለቲ ምሕረትካ ናይ ደገ ዘይኮነ ናይ ልቢ ምፍላጥካ። ኣባኻ ዘጸግዕ መንፈስ ስደደልና። ኣምላኸይ ሓይሊ የልቦን ኣይትፈለየና። ኣምላኸይ ኣምላኸይ ዘይርሳዕ ተስፋታቱ ንጥፍእቲ ነፍሲ ናብ ገነት ዘእቱ። ኣምላኸይ ኣምላኸይ ዘይርሳዕ ተስፋታቱ ንጥፍእቲ ነፍሲ ናብ ገነት ዘእቱ። ስለ መዝሙር እግዚኣብሔር ተመስገነ ይኹን። ዝተፈቐደለይ የቐንየለይ። ኣሜን። መዓልና ከዓ ኣቦና። ኣሜን። ማህሌተ መላእኽቲ፣ ዝማሬ መላእኽቲ የስምዕኺ ሙሉ ሓብትና። እቶም ዝሰማዕና ከዓ ዝማሬ መላእኽቲ፣ ማህሌተ መላእኽቲ የስምዓልና። ኩሉ ተሓስብዮ ሰናይ ነገር የስልጠልክን ይቕንዓልክን። ዘመን ኣገልግሎትኪ ይባርኽ ሙሉ ሓብትና። ኣሜን። ኣምላኸይ ኣምላኸይ ዘይርሳዕ ተስፋታቱ ንጥፍእቲ ነፍሲ ናብ ገነት ዘእቱ። ጸጋ ናይ ኣምላኽና በረኸት ዝመልኦ ኢላ ጀሚራ ሙሉ ሓብትና። ብፍላይ እታ ኣዝማች ትመላለስ ዝነበረት ግን ኣምላኸይ ኣምላኸይ ዘይርሳዕ ተስፋታቱ ንጥፍእቲ ነፍሲ ናብ ገነት ዘእቱ። ካብቶም ኩሎም ጸጋታት ቀዳማይ ተስፋ እዩ። ምኽንያቱ እምኩሉ ይኣቺ ቀቢጸ ተስፋ፣ ካብ ኩሉ ዝኸፍአ ተስፋ ምቑራጽ እዩ ዝብል እሞ፣ ከምቲ ኩሉ ግዜ ንብሎ መበገሲ ጥቕስና፣ ብፍላይ እቶም ኣፍኩም ከፊትኩም ዘይትፈልጡ፣ ኣፍክን ከፊትክን ዘይትፈልጣ፣ መበገሲ ጥቕስና ካበይ እዩ? ካብ መጽሓፍ ቅዱስ መበገሲ መዝሙርና ምስ በልና፣ ብድሕሪኡ እዚ መዝሙር እዚ ንዓይ እንታይ እዩ? እዚ መዝሙር እዚ ኣምላኸይ ኣምላኸይ ዘይርሳዕ ተስፋታቱ ንጥፍእቲ ነፍሲ ናብ ገነት፣ ኣምላኸይ ክጠፍእ ኣይሓድገንን እዩ። ኣምላኽ ክረድኣኒ እዩ። ኣምላኽ ንንስሓ ሓይሊ ክበኒ እዩ። ኣምላኽ ብሓቂ እንተተነሲሐ ሓጢኣተይ ክድምሰሰለይ እዩ። ብሓቂ ሓጢኣተይ ተደምሲሰ ኣብ ስጋ ደሙ ኣብ ደገ ሰላሙ እንተበጺሐ ኩሉ በረኸተይ ሓጎሰይ ምንጪ ሓጎሰይ ክምለስ እዩ ኢልና ምሉእ ተስፋ ክንገብር ምእንቲ ኣምላኸይ ኣምላኸይ ዘይርሳዕ ተስፋታቱ ንጥፍእቲ ነፍሲ ናብ ገነት ዘእቱ እዩ። ሕራይ በዞም ኣፍኩም ከፊትኩም ዘይትፈልጡ ክንጅምር ኢና። ንጠቐመሉ ግዜና። እግዚኣብሔር መስገን ናይ ሎማዓንቲ ዳርጋ እቶም ትሳተፉ ኢኹም ዘለኹም። ወስወስ ንበል እሞ ከምኡ እንተኾይኑ ከዓ ኣነ ከዓ ባዕለይ ሽም ክፅውዕ። ምንጪ መዝሙርና ካበይ እዩ? ካብ መጽሓፍ ቅዱስ፣ ካብ ብሉይ፣ ካብ ሓዲስ። ኣምላኸይ ኣምላኸይ ዘይርሳዕ ተስፋታቱ ንጥፍእቲ ነፍሲ ናብ ገነት ዘእቱ። ኣቦይ መርጌታ፣ ከመይ ኣምሲኹም? እግዚኣብሔር መስገን። ሳሙኤል ሓውና ደሓን ደምሲኻ? እግዚኣብሔር ይመስገን። ኣብ ዮሃንስ ምዕራፍ 14 ፍቕዲ 2። ዮሃንስ 14 ቁጽሪ 2። 2 እንታይ እያ ትብል? ኣብ ቤት ኣቦይ ብዙሕ ማሕደር ኣሎ፣ እቲ እንተ ዘይህሉስ ምበልኩኹም ነይረ። ስፍራ ከዳልወልኩም እኸይድ ኣለኹ። እግዚኣብሔር ይመስገን። ዘይርሳዕ ተስፋታቱ ትብል ሓውና ፎካስ ገይሩ። ኣብ ቤት ኣቦይ ብዙሕ ማሕደር ኣሎ፣ ከይደ ስፍራ ከዳልወልኩም እየ። ከይደ ስፍራ ከዳልወልኩም እየ። ስፍራ ምስ ኣዳለኽልኩም ተመሊሰ ክወስደኩም እየ። ንዘለኣለም ከኣ ኣብ ናይ ዘለኣለም ሓጎስ ምሳይ ክትህልዉ ኢኹም። ኣነ መጀመርያ ክሞተልኩም እየ። ብድሕሪኡ ከዓኒ ኣሰኣሰረይ ክትስዕቡ፣ ክስዕበኒ ዝደሊ ነብሱ ይቕበጽ፣ ኣብ ጸጽባሕ ከኣ መስቀሉ ይስዓበኒ ክብለኩም እየ። ብኡ ክትስዕቡኒ ኢኹም። ተመሊሰ ክወስደኩም እየ። ኣብ ናይ ዘለኣለም ከኣ ምሳይ ኣብ ቤት ኣቦይ ብዙሕ ማሕደር ኣሎ። ስፍራ ከዳልወልኩም ክኸይድ እየ፣ ተመሊሸ ከኣ ክወስደኩም እየ። ኣብኡ ከኣ ንዘለኣለም ምሳይ ብሓጎስ፣ ቃለ ህይወት የስምዓልና ሳሙኤል ሓውና። ሕራይ ካልእ? ካልኦት? ምንጪ መዝሙርና ኣምላኸይ ኣምላኸይ ዘይርሳዕ ተስፋታቱ ንጥፍእቲ ነፍሲ ናብ ገነት ዘእቱ። እስኪ ካልኦት ዝጥቕሲ መበገሲ ጥቕስና ወይ ንዓና እንታይ ይምህረና? ዕልልታ ጥዕመኪ ድዩ? ጥዕመኪ እንተኾይኑ። ቀዳማይ ብመልእኽቲ ጴጥሮስ ምዕራፍ 5 ፍቕዲ 10 ቁሩብ ትመስል ኮይና ሰሚዓትኒ እሞ። ቀዳማይ ጴጥሮስ 5:10። ኣንብብያ ዕልልታ። ሕራይ። እቲ ብክርስቶስ ኢየሱስ ናብ ናይ ዘላለም ክብሩ ዝጸውዓኩም ኣምላኽ ኩሉ ጸጋ፣ ቁሩብ ግዜ ሓሳረ መከራ ምስ ጸገብኩም፣ ንሱ ፍጹማት ክገብረኩም፣ ከጽንዓኩም፣ ከበርትዓኩም፣ ክስርተኩምን እዩ። ቃለ ህይወት የስምዓልና። ብሓቂ ንምንታይ ኢና ተጸዊዕና? ናብ ናይ ዘለኣለም ህይወት፣ ናብቲ ናይ ዘለኣለም ህይወት ዝጸውዓኩም ኣምላኽ ኩሉ ጸጋ። እቲ ኣብዚ ምድሪ እዚ ዘለና በረኸትሲ ናብቲ ሰማያዊ ዘሰጋግረና እዩ። እቲ ናብ ናይ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ። ቁሩብ ግዜ ሓሳረ መከራ ምስ ጸገብኩም ኢሉ፣ ንሱ ፍጹማት ክገብረኩም፣ ከጽንዓኩም፣ ክስርተኩም፣ ከደልድለኩም እዩ። መን? እቲ ናብ ናይ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ። ስለዚ ሕጂ እውን እዚኣ እውን እታ ዘይርሳዕ ተስፋታቱ ኣብ ትብል ኢና ዘለና ማለት እዩ። እቲ ናብ ናይ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ። መን ይጸዊዕና? ናብ ምንታይ ይጸዊዕና? መሊስልና ኣሎ። እቲ ናብ ናይ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ፣ ቁሩብ ግዜ ሓሳረ መከራ ምስ ጸገብኩም፣ ንሱ እንታይ ክገብረኩም እዩ? ፍጹማት ክገብረኩም እዩ። ፍጹማት ክገብረኩም እዩ። ከጽንዓኩም እዩ። ክስርተኩም እዩ ኢሉ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና። እልልታ ሓብትና። ሕራይ ካልኦት? ካልኦት? ሕራይ፣ ኣቤት። ሰላም፣ ከመይ ኣምሲኹም? እግዚኣብሔር ይመስገን። ደሓን ዶ ኣምሲኺ ሃረገወይኒ? እግዚኣብሔር ይመስገን፣ እንኳዕ ኣብፀሐና። ኣሜን። ሰለስተ ናይ መዝሙር ዳዊት 3:3 እስካብ 4 ምናልባት። ሕራይ፣ መዝሙር ዳዊት 3:3 ክሳብ 4 እስኪ ኣንብብያ ሃረገወይኒ። ኦ እግዚኣብሔር፣ ንስኻ ግና ኣብ ዙርያይ ዋልታ ኢኻ፣ ክብረይን ንርእሰይ ልዕል እተብለን ንስኻ ኢኻ። ብድምፀይ ናብ እግዚኣብሔር ኣእዊ ኣለኹ፣ ካብ ቅዱስ ከረኑ ኸኣ ይምልሰለይ። ተገምሰስኩ፣ ደቀስኩ እውን፣ እግዚኣብሔር ይድግፈኒ ኣሎ እሞ ነቓሕኩ። እግዚኣብሔር ይመስገን። ንስኻ ግና ኣብ ዙርያይ ዋልታ ኢኻ ኢሉ ማለት። ንስኻ ግና ኣብ ዙርያይ ዋልታ ኢኻ። ኣእላፋት ኣሽሓት እንተኸበቡኒ እኳ ኣነ ኣይፈርሕን፣ ንስኻ ኣብ ዙርያይ ዋልታ ኢኻ። ነታ ዘይርሳዕ ተስፋታቱ ሓንቲ ጥቕሲ እንታይ ንደሊ ኣለና? ንጥፍእቲ ነብሲ ናብ ገነት ዘእቱ ጥቕሲ ንዓኣ ሓንቲ ረኺብና ክንሰግራ ኢና ማለት። እዚኣ ካብተን ሸውዓተ ጽርሃተ መስቀል ክትርሳዕ ዘይብላ እያ። እስኪ ዝጥዕመኩም እንተኾይኑ ጴጥሮስ ፋሚሊ ንጥፍእቲ ነብሲ ናብ ገነት ዘእቱ ትብል ካብ ቃል እግዚኣብሔር። ጴጥሮስ ፋሚሊ። ዝጥዕም እንተኾይኑ። ቃለ ህይወት የስማዓና መምህር ሙሉጌታ፣ ኣይተቐረብኩላን። ሕራይ፣ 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 ጽቡቕ። ሕራይ፣ ዝጥዕም እንተኾይኑ ኣብ ስራሕ ኣብ ቴክኒክ ኣለኹም ዶክተር ጽጋብ፣ እስኪ ንጥፍእቲ ነብሲ ናብ ገነት ዘእቱ ትብል ቃል ንዓ ሓንቲ ቃል ጌርና ክንሰግራ ኢና። ሓበሬታ ከዓ ሂባ ኣለኹ፣ ካብተን ሸውዓተ ጽርሃተ መስቀል ሓንቲ እያ ማለት። ትዛረቡ እንተሊኹም ሚት ኢኹም ዘለኹም ዶክተር ጽጋብ። ሕራይ፣ ዕልልታ ዕድል ክህበኪ። ሎሚ ኣብ ገነት ምሳይ ክትህልው ኢኻ ትብል ጥቕሲ? እወ፣ ብርግጽ። ኣበይና ንረኽባ? ንጥፍእቲ ነብሲ ናብ ገነት ዘእቱ። ኣበይና ንረኽባ? ዕልልታ ቃል ህይወት የስምዓልና። ኣሜን። ይደሊ ኣለኹ እታ ቀንዲ ቨርስ። ኣብ ሉቃስ እያ ክሕግዘኪ። ሉቃስ 23 ምዕራፍ። ኢደ ኢድና ክንብል ኢና፣ ኣጆኺ። ምዕራፍ 23። ሎሚ ኣብ ገነት ምሳይ ረኺብኪ ኣለኺ፣ ሙሉእ መልሲ ረኺብኪ ኣለኺ። እታ ቁፅሪ ጥራይ ርኸብያ። ከባቢ 34፣ 33 ኣብታት ከባቢ እያ ዘላ። ወንጌል ሉቃስ ምዕራፍ 23። ኩሎም ሰማዕትና ከዓ ምእንቲ ክጥቀሙላ ካብተን ሸውዓተ ኣጽርሃተ መስቀል፣ ዓውታ ናይ መስቀል፣ ጎይታ ኣብ መስቀል ኮይኑ ካብ ዝተዛረቦም ቃላት ሓደ እዩ ማለት እዩ። ንጥፍእቲ ነፍሲ ናብ ገነት ዘእቱ እዩ። ንሓደ ሙሉእ ዕድሚኡ ብሽፍትነት ዝነበረ ንሱ እዩ ናይ ክርስትናና ተስፋ። ኣበይ ነይርኩም፣ ኣበይ ነይርኪ፣ ኣበይ ነይርካ ዘይብል ጎይታ ኣብ ዝመጻናዮ ኢዱ ዘርጊሑ ብሓቂ ንስሓ እንተተመሊሽና ኢዱ ዝዝርግሕ ናይ ተስፋ ኣቦ ስለ ዘለና ኢና ክርስትና ናይ ተስፋ እምነት ዝበሃል ማለት። 43፣ ፍቕዲ 43። ኣንብበያ ዕልልታ። የሱስ ድማ ሎሚ ኣብ ገነት ምሳይ ከም እትኸውን ብሓቂ እብለካ ኣለኹ በሎ። እግዚኣብሔር ይመስገን። ጎይታይ ኣብ መንግስትኻ ተዘከረኒ ኢሉ ምስ ሓተተ ሎሚ ኣብ ገነት ምሳይ፣ ስለዚ እዩ መዝሙርና ከዓ ንጥፍእቲ ነፍሲ ናበይ ዘእቱ? ናብ ገነት ዘእቱ። ስለዚ ኩሉ መዛሙራትና፣ ኩሉ ስብሃታትና፣ ኩሉ ቅዳሴታትና ምንጩ ካብ መጽሓፍ ቅዱስ፣ ካብ ብሉይን ካብ ሓዲስን ኪዳን። ዝኾነ ውዳሴ፣ ዝኾነ መልእኽቲ ኣብ መጽሓፍ ቅዱስ ብትኽክል ክንረኽቦ ክንክእል ኣለና። ቃለ ህይወት የስምዓልና ኩልኹም ተሳተፍኩም። ስለዚ ናብ ጉባኤና ክንከይድ ካብ ምዕራፍ 18 እንታይ ተማሂርና? ኣብ ማሕበራዊ ናብራ ካብ ስድራና ጀሚሩ ከመይ ጌርና ከም ንሓትት፣ ከመይ ጌርና ከም እንምልስ፣ ከመይ ጌርና ሓቂ ከም ንፈልጥ፣ ከመይ ጌርና ካብቲ ካብ ሓቂ ከርሕቐና ዝደሊ ሓይሊ፣ ጎነፃዊ፣ በይናዊ ይኹን እኩብ ይኹን ጉዳያት ከመይ ጌርና ብስም ኢየሱስ ክርስቶስ ስዒርና ንወፅእ ተግባራዊ ትምህርቲ እዩ እዚ ምዕራፍ እዚ ዝምህረና። እሞ ካብዚ ምዕራፍ እዚ እንታይ ተማሂርና? ነፍሲ ወከፍና ኣነ ኣብዛ ጥቕሲ እዚኣ፣ ኣብዛ ሓሳብ እዚኣ ከምዚ ተማሂረ፣ ሎም ምሸት ከምዚ ተረዲኣትኒ፣ እዚኣ ረቢሐላ ንብሎ። ምክንያቱ፣ ነፍሲ ወከፍ ደቂቕ ብኸንቱ ክትሓልፍ የብላን ማለት እዩ። እንተ ብጽቡቕ እንተ ብሕማቕ ብዝተፈላለየ መገዲ ብዙሓት ተዋሳእቲ ኢና ሰሚዕና። እቲ ቀንዲ እቲ ሓቂ ዝኾነ ጎይታ የሱስ ክርስቶስን ፍትሕን፣ ዓመፅን ዓመፅትን ነቲ ዓመፅ ብሓቂ ዝስዕሩን እዚ ኩሉ፣ ዝርርባት እዩ ክንሰምዕ ኣምሲና ማለት እዩ። ኣነ ክጅምረልኩም ምናልባት፣ ቅድሚ ሕጂ ከምኡ ገይረ ኣስተብሂለላ ዘይፈልጥ ኣብ ቁፅሪ 2፣ ኣዝያ ዝተንከፈትኒ ማለት እዩ። ብዙሕ ግዜ ናብኣ ይኸይድ ስለ ዝነበረ፣ ዘትሕዞ ይሁዳ ድማ ነታ ቦታ እቲኣ ይፈልጣ ነበረ እዩ። ነቲ ብዙሕ ግዜ ጎይታ ጸሎት ዝመሃረሉ፣ ጎይታ ብጸሎት ምስትንታን ዝመሃረሉ፣ ይሁዳ ግን ነታ ቦታ እቲኣ መቃጸይ ንጎይትኡ ተጠቒሙላ። እግዚኣብሔር ምስትውዓል ሃበና። ሎሚ ሰይጣን ኣብ ቤተ እግዚኣብሔርን ብመራሕቲ እግዚኣብሔርን ብመንፈሳዊ ዝመስል ነገርን እናተጠቕመ ክሳብ ክንደይ ኣበሳ ነቲ ሓቂ ንኸይነለልዮ፣ ንኣበሳ ብቐሊል ክንጎስሞ ዝገብረሉ፣ ንመጀመርያ ግዜ ከንብባ ከለኹ፣ ሕጂ ከንብባ ከለኹ ዘስተንተንክዋ እያ ማለት እዩ። ንጌተሴማኒ ናብቲ ናይ ጸሎት ቦታ ክሳብ ሕጂ፣ ኣብ 2010 ቅድሚ 11 ዓመት ብኣካል ከይደ ትንሳኤ ኣብኡ ውዒለ እየ ማለት እዩ። ጌተሴማኒ ኣዋልዕ ዝበልኦ ቦታ ሕጂ እውን እቲ ግርምኡ ከምኡ ኢሉ እዩ ዘሎ። ጎይታ ጽሙና ክምህሮም፣ ጸሎት ክምህሮም፣ ኣስተንትኖ ክምህሮም፣ ምስ ኣምላኾም ክምህሮም ለይተ ነይቲ ናብኡ ዝወስዶ ዝነበረ ይሁዳ ግን ንጎይትኡ የሕሊፉ ክህብ ነዚ ቦታ እዚ ንኸምኡ ተጠቒሙሉ እዩ። እግዚኣብሔር ዘስተውዕል ኣእምሮ ይሃበና። ሎሚ ብዛዕባ ይሁዳ ኣይኮነን ታሪኽና። ይሁዳ ታሪኹ ወዲኡ ዝኸደ ሰብ እዩ። ንሕና ካብኡ እንታይ ንመሃር እሞ ኣነ ብኣይ ክጅምር። ቁጽሪ 2 ከምዛ ኣስተንቲነያ ማለት እዩ። ኣነ ኸዓ ሓንቲ ከስተንትና እቲ ቁጽሪ 6። ሕራይ ሙሉ ሓብተይ። ቁጽሪ 6። እወ። ኣነ እየ ምስ በሎም ኣድሓር ድሓሩ ናብ ምድሪ እውን ወደቑ ትብልሲ ኣምላኽነቱ ከይተረድኦም ተሪፉ እምበር ኣነ እየ ክብል ከሎስ እሱ ኣምላኽ ምዃኑ ምስ ፈለጡ ከም ዝፈርሑ ንድሕሪት ከም ዋላ ኣይተረድኦምን ሽዑ ንምንታይ ከም ዝወደቑስ ከስተውዕሉ ኣይከኣሉን በቲ ግዜ እቲ። ብጣዕሚ እግዚኣብሔር መስገን። እንታይ ኢና ኩሉ ግዜ እግዚኣብሔር ዘስተውዕሎ ኣእምሮ ይሃበና ንብል። ሰብ ደኣ ኣየቐልብን እምበር እግዚኣብሔር ኩሉ ግዜ ይዛረብ እዩ። ብሕልሚ፣ ብጋህዲ፣ ብፈተውቲ፣ ብጸላእቲ፣ ብጽቡቕ፣ ብሕማም፣ ብጥዕና፣ ብሽመት፣ ብስዕረት እግዚኣብሔር ኩሉ ግዜ ይዛረብ፣ ሰብ ግን ኣየቐልብን እዩ። ከምቲ ቀጽሪ ኢያሪኮ ኢድ ከይተንከፎም ምስ ዘርዎ ዓነውነው ዝበለ፣ ኢድ ሰብ ከይተንከፎም እሞ ኸዓ ንድሕሪት ጻሕ ኢሎም ክወድቁ ከለውስ እንታይ ንኸውን ኣለና? ቁሩብ ጠጠው ኢሎም ካብቲ ስምዒት ወፂኦም ከስተንትኑ። እዚኣ ዕድመ ንንስሓ እያ ማለት እዩ። ምስ ታራ ሰብ ወይ ከምቲ ንሳቶም ዝመስሎም ወይ ከምቲ መራሕቶም ዘጋገይዎም ምስ ሓደ ገበነኛ፣ ምስ ሓደ ኣንጻር ሰላም፣ ኣንጻር ህዝቢ፣ ኣንጻር መንግስቲ ዘይኮነስ ምስ መን ይዛረቡ ከም ዘለዉ መን ምዃኑ ንኽፈልጡ ዝተዋህበቶም ተኣምራት እያ። ስለዚ ኸዓ ትውልድ ውሉድ ወግፍትእቲ ትእምርቲ ተሃስስ ወትእምርተ ይትወሃባ። ትእምርቲ ክንርኢ ክንደሊ ኢና ካባኻ ምስ በልዎ፣ እዚ ዓላውን ዓማፅን ወለዶ እዚ ትእምርቲ ይደሊ፣ ትእምርቲ ኣይወሃቦን እዩ ማለት እንተተዋህቦም እውን ኣይከስተውዕልዎን እዮም ኢሉ። ስለዚ ሙሉ ሓብትና ጽቡቕ ኣስተንቲንኪ። ናይ ብሓቂ ኣብ ከባቢና ብዝፍጸም ነገር ልብና ከየትረርና ኣብ ህይወትና፣ ኣብ ገዛና፣ ኣብ ከባቢና ንዝፍጸም ነገር ከነስተውዕለሉ። ንኣብነት ታሪኽ ኣይኮነን፣ ዓሚ ዝነበረ ሽም ኮረና፣ ቅድሚ ዓሚ ዝነበረ ሽም ኮረና እንሆ ካልኣይ ዓመቱ ሒዙ ኣሎ። እንታይ ኮይኑ እዩ ሽም እንዳቀያየረ ከምኡ ዓይነት ዝመጽእ ዘሎ? እንታይ እዩ እቲ ጉዳይና? መን እዩ እቲ ጉዳይና? ጉዳይና ምስ ኣምላኽ ምዃኑ። ናቱ ትእዛዛተይ እንተ ደኣ ኣፍሪስኩም ብዘይፍወስ ሕማም ክወቕዓኩም እዩ ኢሉ እግዚኣብሔር ኣጠንቂቑ እዩ ማለት እዩ። ስለዚ ከምቲ ንሳቶም ዝረኣይዎ ተኣምራት ነዚ ሕማም እዚ እውን ከም ተኣምራት ተወሲድናዮ ከመይ ኢሉ እዩ ንኩሉ ዓለም ብሓንቲ ደቂቕ ዘጥቅዕ ዘሎ? እንታይ ኮይኖም እዮም ሓኻይም ነዚ ዝኸውን ፈውሱ ዘይረኸብሉ? ንብዙሕ ነገር ከም ተኣምር ወሲድና ሕጂ እውን ንህይወትና ክንጥቀመሉ። እንታይ ኮይና እያ ቤተክርስትያንና ፈውሲ ዘይተረኽበትሉ? እንታይ ኮይኖም እዮም እቶም ናይ ኣምላኽ ሰባት መራሕቲ ሃይማኖት ፈውሲ ክረኽብሉ ዘይክእሉ? ኣበይ ዘሎ እቲ ጸገም? ምኽንያቱ እንሆ ኢድ እግዚኣብሔር ከዓ ተዘርጊሓ ነበረት ይብል ኣብ ቃል እግዚኣብሔር። ስለዚ ዓባይ ተኣምራት እያ፣ ንሳቶም ግን ከስተውዕልዋ ኣይከኣሉን። ምስትውዓል ይሃበና። ሙሉ ሓብትና ቃለ ህይወት የስምዓልና። እስኪ ካልኦት እንታይ ተማሂርና ካብዚ ምዕራፍ እዚ? ንምንባብ እንተኾይኑ 2000 ዓመት ተነቢቡ እዩ። እዚ መፅሓፍ እዚ ኩሉ ግዜ ከዓ ሓድሽ እዩ ማለት። ናይ ብሓቂ ግዜ ረኺብና ኣንቢብናዮ እንተ ደኣ ኮይንና፣ እቲ ኣብ መዓልታዊ ህይወትና፣ ኣብ ስድራና፣ ኣብ ገዛና፣ ኣብ ስራሕና፣ ኣብ ዝኾነ መጋባእያታት ፍትሒ፣ ዝኾነ ዘጋጥም ነገር ኣብዚ ምዕራፍ እዚ ዳርጋ ብምሉእ ተጠቒሱ ኣሎ ማለት። ሕጂ ጎይታ የሱስ ክርስቶስ እንታይ ኢሎም ይሓትዎ ነይሮም? እንታይ ኢሉ ይምልሰሉ ነይሩ? ስለምንታይ በቲ ዝሓተቶ ስቕ ኢሉ ዘይመለሰ? ስለዚ ናብ ኮለል ዘእቱ ሕቶታት ክመጽእ ከሎ፣ ንሕና ግን ናብቲ ሓቂ ዝኾነ መልሲ ዝኾነ ሓጺር መልሲ ናብኡ ኢና ክንስሕብ ዘለና እምበር፣ በቲ ኮለል ከብልዎ ዝደለዩ ኮለል ክንብል ከም ዘይብልና ኣብዚ ምዕራፍ እዚ ብዙሕ ብዙሕ ደጊምና ነንብቦ እሞ ብዙሕ ነገራት ኢና ንመሃር። ቃል ብቓል ማለት፣ ቃል ብቓል እናተባሃልና ሓቂ እንታይ እዩ ኢሉ ምስ ሓተተ ጲላጦስ፣ ጎይታ ከይመለሰሉ ከሎ ንጎይታ ገዲፉ ናብ ኣይሁድ ከይዱ። ዓቢ ነገር። ስለዚ ሓቂ እንታይ እዩ ምስ በልና፣ ከም ጲላጦስ ምስ ሓተትና፣ ሓቂ እንታይ እዩ ምስ በልና፣ ጠጠው ኢልና ነስትን ጸሎት ጌርና ተንበርኪኽና፣ ወኣምላኽ ሓቂ፣ ኣምላኽ ሓቂ ኢኻ እሞ ሓቂ ግለጸለይ። ንሓቂ ዓድጋ እሞ ኣይትሽጣ ከም ዝተባህለ፣ ንሓቂ ምስ ረኸብክዋ ኸኣ ብፍርሒ ይኹን፣ ብስልጣን ይኹን፣ ብሻርነት ይኹን፣ ብዓመጽ ይኹን፣ ንሓቂ ካብ ኢደይ ከይትመልቆኒ ከይሸጣ ንስኻ ርድኣኒ ኢልና ከነስተንትን ብግብሪ ክንጥቀመሉ እግዚኣብሔር ይደግፈና። ሕራይ ካልኦት? ሎማዓንቲ እዚ በዓል ክርስቲማስ ድዩ ሒዝና? ብዙሓት ካብቶም ኩሉ ግዜ ዘይኣትዉ፣ ዘይኣተዋ፣ ዘይኣተዉ ኣለዉ። ደሓን እግዚኣብሔር ውሒድኩም በዚሕኩም ኣይብልኒ፣ ኣብ ማእኸልና ኣሎ። ሕራይ፣ ዕልልታ ኢድ ሓፍ ኣቢልኪ ኣለኺ፣ ናይ ሕጂ ድያ? ኤሩ እያ ክትምልስ ደልያ። ሕራይ፣ ሕራይ፣ እሺ። ንዓይ ዝተንከፈትኒ እታ ሰይፍኻስ ናብ ቦትኡ ምለሶ፣ ሰይፊ ዘለዓለ ብሰይፊ ይጠፍእ ትብል። ኩሉ እቲ ንገብሮ፣ ንሰርሖ፣ ንዘርኦ ኢና ንረክብ። ሕጅስ ከመይ ክብላ? ኩሉ ንገብሮ፣ ንሰርሖ፣ ንዛረቦ ሲ እሱ እዩ ተመሊሱ ናባና ዝምለስን ንፍረደሉን እሞ ከምኡ ስለ ዝኾነ እሳ ተንኪፋትኒ። እግዚኣብሔር ይመስገን። 3 ዓመትን 3 ወርሕን እዩ ኣብ ትሕቲ ጎይታ ተማሂሩ። መፍትሕ መንግስተ ሰማይ ዝተቐበለ ናይ ሃዋርያት ሓለቓ እዩ። ኩሉ ግዜ ኸኣ ኣብ ሓደ ትካል መንፈሳዊ ይኹን ስጋዊ ክንሰርሕ ከለና መምርሒ ናይቲ ትካል፣ ስርዓት ናይቲ ትካል ፈሊጥና ኢና ብኡ መሰረት ንኸይድ ማለት። ስለዚ ሓደ እቲ ክገብሮ ዝግብኦ ክገብሮ ነይርዎ፣ ክፈልጦ ነይርዎ፣ ኣይፈለጦን። ኣብ ስምዒት ኣትዩ፣ ንጎይትኡ ክከላኸለሉ ኢሉ ክንደይ ዘዝመፁ ኣይሁድ እንዳቐተለ እዩ ከሕልፎ ሓሲቡ። እንታይ እዩ ክገብር ሓሲቡ? ካብ መሰረቱ እቲ ሓሳብ ናይ ሰይጣን ሓሳብ እምበር ናይ ጎይታ ሓሳብ ኣይኮነን። ሰይፊ ኣልዒሉ ንሓለቓ ምኽንያት እንዳኣለ ዝደሊ እሞ፣ ምኽንያት እኳ ክደሊ ሰይጣን፣ ደቀ መዛሙርቱ ኣልዕል ኣቢሎም እዝኒ ሰባት ስለ ዝቖረጹ፣ ሕነ ክንፈዲ ኢልና ኢና ንመምህሮም ዝሓዝናዮ ዝሰቐልናዮ። ንኣይሁድ ምኽንያት ክረክብ፣ ነቲ ዓመፅ ምኽንያት ክረክብ እዩ ዝደሊ ሰይጣን ማለት። ጎይታ ግን ሽዑ ንሽዑ እዩ ገሲጽዎ፣ ገኒሕዎ ማለት። ብዙሕ ግዜ ኣብ ባሕሪ ተጠራጣሪ ኣማን እምበር ተጠራጣሪ ትኹን፣ ካብዚ ይባልህካ ምስ በሎ፣ ሰይጣን ካባይ ርሓቕ፣ እስኻ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ ኢልዎ። ኣብዚ ኸኣ ሰይፍኻ ናብ እንታይ ምለሶ? ናብ ሰፈሩ ምለሶ እዩ። ኢዮሩ ሃብትና ብጣዕሚ ጽቡቕ ኣስተንቲንኪ። ሎሚ፣ እንታይ ኢና ምስ ኢዮሩ ኮይነ ወይ ኩላህና ብሓንሳብ ከነስተንትና፣ ሰይፍኻ ናብ ሰፈሩ ምለሶ ዝብል ቃል ልሳንና ሓሜት ከውፅእ እንተደልዩ፣ መልሓሰይ ሰይፍኻ ናብ ቦትኡ ምለሶ። ልብና ክፈርሕ እንተደልዩ፣ ልበይ እዚ ፍርሓት እዚ ናብ ሽግር ከእትወካ እዩ፣ ነዚ ፍርሓት እዚ ናብ ሰፈሩ ምለሶ። ልብና ክዕበ እንተደልዩ፣ ልበይ እዚ ትዕቢት እዚ ናብ እንታይ ምለሶ? ናብ ሰፈሩ ምለሶ። ኢድና እግዚኣብሔር ዘይከብረሉ ከረምስስ ተደልዩ፣ ኢደይ ሰይፍኻ ናብ ምንታይ ምለሶ? ናብ ቦትኡ ምለሶ። ኣእጋርና ናብ እግዚኣብሔር ዘይከብረሉ ክንቀሳቐስ እንተተንቀሳቒሱ፣ ኣእጋረይ፣ ሰይፍኻ ናብ ቦትኡ ምለሶ። ከመይ ሰይፍ ዘልዓሉ ኩሎም ብሰይፊ ክጠፍኡ እዮም። ስለ ቃላቱ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና። እየሩ ሓፍትና ተደሪባ ስለ ትኣቱ ዘላ እየሩ ዘይረኣናያ፣ ምስ ዕልልታ ኣትያ ኣላ ማለት እዩ። ሕራይ ቃለ ህይወት የስምዓልና። ሕራይ ካልኦት እንታይ ተማሂርና ካብዚ ምዕራፍ እዚ? ሓንቲ ነገር ከዓ ኣነ ዘስተንተንክዋ። ሕራይ ሙሉ ሓብተይ። እዚ ኩሉ ጴጥሮስ ሲ እዚ ኩሉ ምስ ጎይታና የሱስ ክርስቶስ ክመላለስ ክመሃር እዩ ጸኒሑ። ግን ክኽሕዶ ከሎ ከዓ እቲ ኩሉ ኣይነበርኩን ክብል፣ ነታ ኣብኡ ዝነበረት ሰበይቲ ሪኤካ ኣብ ቁፅሪ 17። እወ። እታ ዓፃዊት ደገ ንጴጥሮስ ንስኻ እውን ዶ ካብቶም ደቀ መዛሙርቲ ኢኻ ሰብኣይ ኢኻ በለቶ። ንሱ ግን ኣይፋለይን በለ። እዚ ኩሉ ብጣዕሚ ዝቐርቦ ዝነበረስ ክኽሕድ ከሎ ብፍርሒ፣ ፍርሒ፣ እቲ ሓደ ፍርሒ ከዓ ንሱ እዩ። እቲ ክንፈርሕ ከለና ብፍርሒ ዝመፀ እናፈለጥና ንኽሕዶ፣ ሓሳብና ንቀያይሮ በብግዚኡ። እሱ እውን መስተንቲና ክብል ኢለ እየ። ብጣዕሚ ብጣዕሚ ፅቡቅ። ምኽንያት ውድቀቱ፣ ምኽንያት ክሕደቱ፣ ምኽንያት ውድቀቱ እንታይ እዩ ንጴጥሮስ ሙሉ ሓብትና? ካብቲ ዘስተንትንኪ እንታይ ኢልኪ ትሓስቢ? ወይ ቃል እግዚኣብሔር እንታይ ይብለና? ኣብዚኣ ፈሪሑ እዩ ዘሎ። ፈሪሑ ኣብታ ሰበይቲ ክትሓቶ ከላ ፈሪሑ ኣይክሕደካን እየ ኢልዎ እዩ። ደርሆ ከየነቀወ ከሎ ሰለስተ ግዜ ክትክሕደኒ ኢኻ ኢልዎ ነይሩ። ግን ዋላ እሱ እውን ኣይዘከሮን እቲ ዝሓለፈ። እቲ ናይ ሕጂ ግን ብፍርሒ ንኣምላክ ክርስዖ ከሎ፣ ነቲ ንየሱስ ክርስዖ ከሎ እቲ ቀንዲ ኣይክሕደካን ኣነ ምሳኻ ብዙሕ ዝብል ነበረ። ብሓደ ግዜ ተቐይሩ። እግዚኣብሔር ይመስገን። ክልተ ነገራት እየን እተን ምንጪ ውድቀቱ፣ ትዕቢትን ጃህራን። ምኽንያቱ ትዕቢት ንውድቀት ትቕድማ ኢሉ። ትዕቢትን ጃህራን እንታይ ማለት እያ? ጎይታ ጓሳ ክቕተል ኣባጊዕ ክብተና እየን፣ እንተኾነ ድሕሪ ሰለስተ መዓልቲ ገሊላ ክቕድመኩም እየ፣ ኣብኡ ክትርእዩኒ ኢኹም ክብሎ እንከሎ እንታይ ኢሉ? ኣነ ግና ዋላ ኩሎም እንተኸሓዱኻ ምሳኻ ክመውት እየ እምበር ኣይክሕደካን እየ። ኣብዚአን ክልተ ተን ሕማማት ትዕቢትን ጃህራን እየን ኢሉ። ኣብ መንፈሳዊት ህይወት ይኹን ኣብ ዕለታዊ መነባብሮና ይኹን ኣብ ሓዳርና ይኹን ትዕቢትን ጃህራን እንተ ደኣ ሃልየን ኩሉ ግዜ ውድቀት ክመጽእ እዩ ማለት እዩ። ኣብ ቅድሚ ሓዳርና ይኹን ኣብ ቅድሚ ደቅና ይኹን ኣብ ቅድሚ ስራሕና ይኹን ኣብ ቅድሚ ኣገልግሎትና ኣነ እኮ ከምዚ እየ ዝብል ሓሳብ ካብ ውሽጢ እውን እንተኾነ ናይ ገዛእ ርእሱ ዘይገበረ ስለምንታይ ብዛዕባ ካልኦት ተዛሪቡ? ዋላ ኩሎም እንተኸሓዱኻ ኣነ ግን፣ ስለዚ ኸኣ እዩ ጎይታ ምሳይ ምማት ስትረፍካ ደሓነይ እንድሕር ዘይተረዲእኻንስ ደርሆ ክሳብ ዝንቁስ ሰለስተ ግዜ ክትክሕደኒ ኢኻ ምስ በለ እውን ኣምላኽ እዩ ዝዛረበኒ ዘሎ። ኣምላኽ ከኣ ክሕሱ ኣይክእልን። ስለዚ ጎይታይ ከይክሕደካ እሞ ከይወድቕሲ እንታይ ትድግፈኒ፣ እንታይ ትምህረኒ ኢሉ ሸዓ ንሸዓ ክምለስ ነይርዎ። ስለዚ ምኽንያት ውድቀቱ ትዕቢትን ጃህራን እዩ። ካልኣይ፣ ሳልሳይ፣ ምስ ዘይምልከተካ ሰብ፣ ምስ ቀተልቲ ጎይትኡ፣ ምስ ሰቐልቲ ጎይትኡ ሓዊ ክስሕን ምፍታኑ እዩ። ብዙሕ ግዜ ቀሊል እዩ ዝመስለና። እንታይ እሞ ኣለዎ ምስኦም እንተኸድካ፣ ኣነ እኳ ምስኦም እየ ዝኸይድ እምበር ምስኦም እኳ ብዕላማ እኳ ኣይረዳዳእን እየ፣ ከምቲ ዝገብርዎ እኳ ኣይገብርን እየ፣ ከምቲ ዝዛረብዎ እኳ ኣይዛረብን እየ ክንብል ንኽእል ኢና ማለት እዩ። ግን ወለድና መን ምዃንካ ክነግረካስ ምስ መን ከም ትኸይድ ንገረኒ። ሸዓ ሓዊ ተሪፋቶ እንዳጸለየ ዋላ ቆሪሩ ቁሪ ተወቂዑ ደ ዝኸውን ንእሽቶይ ነገር እያ ናብ ውድቀት ትመርሓና። እሞ ናይ ብሓቂ ክንድዚ ዝኣክል ሃዋርያ እሞ ኸ ኣብ ሓንቲ ሰይፊ ኣይሓዘት፣ ዋልታ ኣይሓዘት ኣብ ቅድሚ ሓንቲ ገረድ ራዕራዕ ኢሉ ክወድቕ ናይ ብሓቂ እንድሕር ጸጋ ኣምላኽ ተፈሊካ ክሳብ ክንደይ ርዑድን ድንጉጽን ከም ትኸውን። ስለዚ ኸኣ ኢና ቅዱስ መንፈስካ ኣይተግድፈኒ። ኩሉ ግዜ ክንትስእ ክንድቅስ ወኣምላኽ ጽሩይ ልቢ ፍጠረለይ፣ ቅኑዕ መንፈስ ከኣ ውሽጢ ይሓድስ። ካብ ቅድሚ ገጽካ ኣይትደርብየኒ፣ ቅዱስ መንፈስካ ኣይተግድፈኒ። ክዕበ ክጀሃር፣ ምስ ቀተልቲ ጎይታ ሕብረት ክገብር፣ ምስ ቀተልቲ ጎይታ ክስሕን ምስ ጀመረ መንፈስ ኣምላኽ ርሒቕዎ። ሽዑ ታራ ሰብ ኮይኑ ኣብ ሓንቲ ዘይትጠቅም ገረድ ውዱቕ ኮይኑ ኣይትፈልጥዮን ኢኺ ኢሉ ነብሱ ክራገም ጀሚሩ። ካብዚ ከምዚ ውድቀት እግዚኣብሔር ይሰውረና። ዳርጋ እቲ ቀንዲ ነጥቢ ናይዚ ምዕራፍ እዚ ክበሃል ይከኣል ማለት እዩ። ሕራይ ሳሙኤል ሓውና። ቃለ ህይወት የስምዓልና ኣቦይ መርጌታ። ኣሜን። ንኹላህና ቃለ ህይወት የስምዓልና ሳሙ ሓውና። ያ። ኣብዚኣ ኣብታ ናብ ኣታኽልቲ ወይኒ ክጽሊ ከም ዝኸደ እሞ ንዓናሲ ጸሎት ከም ዝምህረና ኣርኣያ ከም ዝሓደገልና ልክዕ ኣብቲ ቀዳማይ ጴጥሮስ ምዕራፍ 2 ዘሎ ኸኣ ነዚ ኢኹም ዝተጸዋዕኩም ኢሉ ክርስቶስ ኣርኣያ ከም ዝሓደገልና ንሕና ኸኣ ብመንፈስን ብሓቅን ከምቲ እግዚኣብሔር ኣቦስ ብመንፈስን ብሓቅን ዝሰግድሉ ሰገድቲ ዘድልዮ ዝተባህለ ንሕና ኸኣ ብመንፈስን ብሓቅን ክንሰግድ ከም ዘለና ኣርኣያ ከም ዝሓደገልና፣ ምኽንያቱ ብጸሎት ኩሉ ግዜ ትጉሃት ክንከውን ከም ዘለና ክሓስብ ጸኒሐ ማለት ከስተንትን ጸኒሐ። ምኽንያቱ ጸሎት ተዘይጌርና ሲ ኩሉ ግዜ መኸተ ኣለና ማለት ኣይንኽእሎን ኢና ንዲያብሎስ ማለት እዩ። ክንስዕረሉ እንኽእል ሓደ ኣጽዋርና ጸሎት እዩ። ካልኣይቲ ኸኣ እታ ኣነ እየ ትብል ቃል እያ። ንመን ትደልዩ ኣለኹም ምስ በሎም ሲ ንኢየሱስ ናዝራዊ ምስ በልዎ ኣነ እየ ኢልዎም። እታ ኣነ እየ ትብል ቃል ሲ ስልጣን ዘለዎ ቃል፣ ሓይሊ ዘለዎ ቃል ንድሕሪት ኣድሓርሒሮም ሲ ወዲቖም። ሕጂ እቲ ኣነ ዝብል ቃል ሲ ልክዕ ምስቲ ኣነ ብርሃን ዓለም እየ፣ ኣነ መንገድን ሓቅን ህይወትን እየ ዝብል እተን ኣነ ኣነ ዝብላ ምስኣ ከብለን ጸኒሐ ማለት እዩ። እዚአን ቃለ ህይወት የስምዓልና። ኣሜን ኣሜን። በታ ቀዳመይቲ ክንጅምር ጥቕሲ 1 ጎይታ የሱስ ክርስቶስ ኣብ ኣገልግሎት ውዒሉ ሕሙማት ክሕዊ ለምጻማት ከንጽሕ ብስራት ወንጌል ክምህር ውዒሉ ኣብ መወዳእታ 7 መጀመርታ 8 ከም ዝረኣናዮ ኩሎም ናብ በቤቶም ከይዱ ጎይታ የሱስ ክርስቶስ ግን ናብ ደብረ ክዓዪ ውዒሉ ነገልግለቱ ብጸሎት ይሓትሞ ሙሉእ ለይቲ ክጽሊ ሓዲሩ ከኣኒ ንግሆ መጺኡ ናብ ቤት መቕደስ የገልግል። ስለዚ ቅድምን ድሕርን ኣገልግሎት ኩሉ ግዜ ብጸሎት ክስነ ከም ዘለዎ ብጸሎት ዘይተሰነየ ኣገልግሎት ብዙሕ ግዜ ካብቶም ብህይወት ዝፈልጦም መማህራን በዓል የነታ ኣካል ወልድ በዓል የነታ መዘምር ሰዓት 1 እንድሕር ኮይኑ ዝጅመር ማህሌት ልክዕ ፍርቂ ለይቲ ይትስኡ። እታ ሓንቲ ሰዓት ናይ ግሎም ጸሎት ወዲኦም ይመጹ ናብቲ ማህሌት ማለት። ዝበዝሕ ኣነን ከማይን ዝመሰልና ምስ ተደወለ እውን ዋ ኩስዐ ይጀምሩ ወድሓነይ 1 ሰዓት 2 ሰዓት በጺሕና ክነርክበሉ እንዲና ኢና ንብል ማለት እዩ። ንሳቶም ግን እታ ናይ ግሊ ጸሎቶም ቅድሚ ናብቲ ማህሌት ቅድሚ ናይቲ ሕብረት ጸሎት ምእታዎም ሓንቲ ሰዓት ኣቐዲሞም ናይ በይኖም ጸሎት ናይ ግሎም ጸሎት ይገብሩ ማለት እዩ። ስለዚ ኩሉ ግዜ ቅድሚ ናብ ኣገልግሎት ምእታውና ድሕሪ ኣብ ኣገልግሎት ከዓ ድሕሪ ኣገልግሎት ከዓ ነቲ ዝነበረ ኣገልግሎት ንእግዚኣብሔር ንምምስጋን ነቲ ዝነበረ ኣገልግሎት ንምልላይ ጉድለትና ንምልላይ ኣገልግሎትና ምስ ወዳእና ግዜ ዘይክርከብ ይኽእል እዩ፣ ክጸብብ ይኽእል እዩ። ግን ኣብታ ግዜ ዝረኸብናላ ሎሚ ጉባኤና፣ ሎሚ ቅዳሴና፣ ሎሚ ትምህርቲ ወንጌልና፣ ሎሚ መዝሙርና እንታይ ነይሩ ዝብል ምስ እግዚኣብሔር ናይ ጸሎት ግዜ ክህልወና። ብሓፈሻ ከምዚ ዝመሰለ ዓመት ብዘይ ጾምን ጸሎትን ኣይወፅእን እንዲሉ ቅድምን ድሕርን ኣገልግሎት ብጸሎት ክጅመር ብጸሎት ከዓ ክሕተን ከም ዘለዎ። እታ ካልኣይቲ ብ8ን 9ን ኣነ እየ። ከምቲ ሓውና ሳሙኤል ዝበለና ኣነ ሕያዋይ ጓሳ እየ፣ ኣነ ብርሃን ዓለም እየ፣ ኣነን ኣቦን ሓደ ኢና። ኩሉ ነገር ኣብ ብዙሕ ነገር ንኣምላኽነቱ ዝገልጽ መንነቱ ዝገልጽ ማለት እዩ። ሰብ ገበነኛ እንተኾይኑ ንኽስቶ ደሊና ክብልዎ ከለዎ በቲ ኣለኩም ኢሉ እዩ ከታልል ዝደሊ። ንሱ ግን ንመን ትደልዩ ኣለኹም? ንኢየሱስ ናዝሬታዊ ምስ በልዎ ኣነ እየ። እታ ኣነ እየ ትብል መለኮታዊ ሓይሊ እምበኣር ንዓቶም ጠጠው ምባል ከሊኣስ ንድሕሪት ጻሕ ከም ዝብሉ ዝገበረቶም ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልኦት? ኣቦን ኢደይ ኣልዒለ ነይረ፣ ግን I think ኣይትርእይዎን ኣለኹም። ይሪኣ ኣለኹ እምበር ናይ ዓንተበ ይመሲላትኒ እምበር ሪኣ ኣለኹ። እዋ፣ ኣጥፌ እንደገና መሊሰ እየ። ደሓን፣ እዋ፣ ሓፂሩ። ሕራይ፣ ጽቡቅ፣ ጽቡቅ። ደሓን ኩሉ ተባሂሉ ናይ ብሓቂ ስቕ ኢልካ ክትሰምዕ ከማን ዝበለጸ ደስ ዝብለካ። እታ ቁሩብተይ ክዛረብ ማለት እምበር፣ እቲ ኩሉ ነገር ጽቡቅ ነገር ተመሊሱ ኣሎ፣ ተዛሪብኩምም ኣለኹ። ናይ ሃናን ቀያፋንሲ እቲ ሓቂ እንዳረኣይዎ ከለዉ፣ ዋላ ሓንቲ ኣበርስ ከም ዘይብሉ፣ ነዚ ኩሉ ፍርዲ ዘብቅዖ ነገር ከም ዘየሎ፣ እቲ ሓቀኛ ፍርዲ ክንዲ ምፍራዶም ናብቲን ናብቲን የንገላትውዎ ነይሮም ማለት እዩ። ሕጂ እውን ኣብዛ ዓለም ንሪኣ ኣለና። ትኽክለኛ ነገር ዋላ እኳ እቲ ሓቂ እንዳፈለጡ ከለዉ፣ እቲ ሓቀኛ ፍርዲ እዚ ከይፍረድ ብጥቕሚ፣ ብዝተፈላለዩ ነገራት ናይ ግዝያዊ ድሌት ብምቕዳም እቲ ሓቂ ረጊፆም እንዳነበሩ ንሪኦ ኣለና ሕጂ እውን እዛ ህይወትና ማለት እዩ። እሞ ስለዚስ እግዚኣብሄር እቲ ሓቀኛ ፍርድን ህይወትን ክንነብረሉ ባዕሉ ይደግፈና እምበር ካብ ቀደም ኣትሒዙ ዝነበረ መከራ ሕጂ እውን ኣባና ኣሎ ማለት እዩ። በዚ ተረዲኤዮ። እግዚኣብሄር ይመስገን። ብዙሕ ግዜ ወለድና ነቢያት እዮም እንታይ ዝበሃል ምሳሌ ኣሎ፣ ግራት ኣማድር ኣይትሕድር፣ እንተሓደረት ከ ትቓድር ይብሉ። ኣብ ዝኾነ እቶም ተመክሮ ዘለዎም ኣብ ዝኾነ ኦፊስ ከድካ እዝን ዝን ጎዲልካ ኣሎ፣ እዝን ዝን ኣማልእ እንተ ኢልካ፣ ቅኑዕ መምርሒ ህበካ ኣሎ ማለት እዩ። ብዘይ ዝኾነ ምኽንያት ጽባሕ ተመለስ፣ ድሕሪ ጽባሕ ተመለስ እንተ ኢልካ ግን ገለ ቋንቋታት ኣለዎ ማለት እዩ። ሕጂ እዚ ቋንቋታት እዚ እዩ፣ እዚ ቋንቋ ዓለም እዚ እዩ ናብቲ ብልሽውና፣ ናብቲ ርኽሰት፣ ናብቲ ዓመፅ፣ ንቕኑዕ ናብ ጌጋ፣ ንጌጋ ናብ ቅኑዕ ዝለዋውጥ ማለት እዩ። ስለዚ ኣብዚ እንታይ እዩ ተጻሒፉ ዘሎ? ምናልባት ኣብዛ ምዕራፍ እዚ ኣይኮነትን። ቀያፋን ሃናን ጽልኢ ነበሩ እሞ ሽዑ መዓልቲ ተዓረቑ ዝብል ተጻሒፉ ኣሎ ማለት እዩ። ኣብ ዓመፅ ተራኺቦም ማለት እዩ። ስለዚ ክልቲኦም ዝኾነ ውሳኔ ኣይሃቡን። ጲላጦስ ናፃ ባዕልኹም ፍረድዎ ተበሎም ከዓ ንሕና ሰብ ክንቀትል ኣይግባኣናን ኢሎም። ክፈትሖ እየ እንተበሎም ከዓ እንደዘይ ሰቒልካዮ ዓርኪ ቄሳር ኣይኮንካን ኢሎም ከዓ ናብኡ ተኣሽሞስታ ይገብርዎ ማለት። ስለዚ እዚ ዓመፅ እንዳሰራሕኻ ዓመፅ ክትሰርቅ፣ ዓመፅ ትሰርሕ ከም ዘለኻ ክትሕባእ ምፍታን ብዙሕ ግዜ እዮም። ጎይታ የሱስ ክርስቶስ ኣብ 23 ማቴዎስ ከም ዝገለጾ እንታይ እዮም ዝገብሩ ነይሮም? ነቶም ነቢያት እግዚኣብሔር ጓሓላሉ ልኢኾም ለይቲ ይቐትልዎም እሞ ነቢ እገለ ተቐቲሉ ሓዲሩ ምስ በልዎም 40 መዓልቲ ካባ ጸሊም ይለብሱ ናይ ሓዘን። ድሕሪ 40 መዓልቲ መቓብሮም የንድቑ። እቲ ህዝቢ እዚ ንጉስ እዚ ንነቢይ ክስቶ የፍቅሮ ነይሩ፣ ብሙማቱ ክንድዚ ሓዚንሉ፣ ንመቓብሩ ከምዚ ገይሩ ሃወልቲ ስሪሕሉ እንዳበሉ ይዕለለሎም ነይሩ። ኣብ ምልኣት ዘበን ግን ጎይታ የሱስ ክርስቶስ እንታይ ኢሉ እዩ ወቒስዎም? ንስኻትኩም ደቂ ቀተልቲ ነቢያት፣ ንስኻትኩም ከዓ ለቕለቕቲ መቓብር ነቢያት፣ ንስኻትኩም ከዓ ሕጂ ተግባር ኣቦታትኩም ትፍጽሙ ኣለኹም ኢሉ ኣጠንቂቕዎም። ብዙሕ ዓመታት ተሰዊሩ ነበረ። እዚ ጥራይ ኣይኮኑን ዝገብሩ፣ በዓል ሃናን ቀያፋን ማለት። ስለዚ ከምታ ጎይታ ዝበላ ንጴጥሮስ ግን ሰብ ዝዘርኦ ስለ ዝዓጽድ፣ ሰይፊ ዘለዓለ ኩሉ ብሴፍ ስለ ዝጠፍእ፣ ታሪኽ ናይዚኣቶም ብጣዕሚ ታሪኽ ቤተክርስትያን ክንሪኦ ከለና ኣብ 70 ዓመተ ምህረት ኣብ ጥጦስ ኣብ እስራኤል ዝወረደ ነቲ ደሙ ኣብ ልዕሌናን ኣብ ልዕሊ ደቅናን ዝበልዎ እስራኤል ዝበሃል ሃገር ኣብ 70 ዓመተ ምህረት ብበዓል ጥጦስ ከም ዘየሉ ኮይኑ ክሳብ 1960፣ 40 ገለን ዓመተ ምህረት ዝኣክል እዚ ታሪኽ እዚ ተጸይሩ ሓሊፉ ማለት እዩ። ስለዚ ኣምላኽ መባእስትኻ ክኸውን፣ ኣምላኽ ደመኛኻ ክኸውን፣ ኣብ ቅድሚ ኣምላኽ ደመኛ ሰብ ክትከውን፣ ኣብ ቅድሚ ኣምላኽ ዘርእኻ፣ ደቅኻ፣ ደቂ ደቅኻ ደመኛታት ክኾኑ ቀሊል ነገር ኣይኮነን። ስለዚ ክቡራት ወለድና ኸዓ እንታይ እዮም ዝብሉ? ሕያዋይ ወለዲ፣ ሕያዎት ወለዲ ርስቲ የውርሱ፣ ክፉኣት ወለዲ ግን ደም የውርሱ ኢሉ። ካብዚ ከም ዝሰውረና እግዚኣብሔር። ሕራይ፣ ሙሉ ሓብትና ኢድ ሓፊል ክለኽ ናይ ዓንተበይ ድያት ናይ ሕጂ? ሕራይ ግዜና ይኣክል ኣሎ። ሕራይ፣ ሕራይ ሙሉ ሓብትና። ግዜና ኣክል ኣሎ። ኣቦና ኣበይ መልኣከ ሰላም ኣባ ቀሺ ወልደ ትንሳኤ ቃለ ምዕዳን ሂቦም ብጸሎት ክዓጽውልና ናብዚ ኣውደ ምህረት ብኽብሪ ዕድም ነቦና። ሕራይ፣ ከመይ ውዒልኩም? ከመይ ቀኒኹም? ኩልኹም ኣቦታትን ኣዴታትን ሰላም እግዚኣብሔር ንዓኻትኩም ይኹን። ሎሚ እውን ከም ትማሊ እግዚኣብሔር ኣምላኽና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ሂቡ፣ ነታ ዝሃበና ሰዓትን መዓልትን ድማ ኣብ ዘዘለናዮ ኮይንና፣ ቅድም ንሕና ብጸሎት ክንዛረቦ ከም ዝሰምዕ ኣሚንና፣ ንሱ እውን ሕጂ ብቓሉ ንኽንሰምዖ ኢሉ ክዛረበና ጸኒሑ እዩ እሞ፣ እቲ ክንመሃሮ ዝጸናሕና ከነስተንትኖ ክንነብረሉ እግዚኣብሔር ይርድኣና። ነቦና ኣበይ መርጌታ ቃለ ህይወት የስምዓልና። እቶም ኩልኹም ኣሕዋትን ኣሓትን ብመዝሙር ካብዛ ምዕራፍ እዚኣ ኣነ እዚ ተረዲኤ፣ ኣነ ድማ እዚ ኣስተንቲነ ኢልኩም ሓቢርኩም ጥቕስታት ክትጠቕሱ ዘምሰኹም ድማ እግዚኣብሔር ዘመን ኣገልግለትኩም ይባርኽ። ኣነ እውን ሓንቲ ጥቕሲ እየ ኣስተንቲነ። ኣብታ ቁጽሪ 22ን 23ን፣ ንምንታይ ትሓተኒ ኣለኻ? ንዓይ ንምንታይ ትሓተኒ? ነቶም ዘረባይ ዝሰምዑ ሕተቶም ኢሉ ጎይታ ንጲላጦስ ምስ መለሰሉ፣ ካብቶም ገላዉ ሓደ ኣብኡ ደው ኢሉ ዝነበረ፣ ንሊቀ ካህናት ዶ ከምዚ ኢልካ ትመልሰሉ ኣለኻ ኢሉ ንኢየሱስ እንታይ ገበሮ? ጸፍዖ። እታ ቁጽሪ 23፣ ኢየሱስ ከኣ ክፉእ ተዛሪበ እንተኾይነ ክፉእ ምዃኑ መስክር፣ ጽቡቕ ተዛሪበ እንተኾይነ ግና ስለምንታይ ትወቕዓኒ ኣሎኻ ኢሉ መለሰሉ። ካብታ ቁጽሪ 23፣ ኣብዛ ዓለምሲ ክፉእ ገርካን ጽቡቕ ገርካን እንታይ ከም ዘሎ እዩ ዝነግረና ዘሎ? መጽፋዕቲ ከም ዘሎ። ሃዋርያ ጴጥሮስ ግና መልእኽቱ ጽቡቕ ገይሩ ብርሂልና። ኣብ ቀዳማይ ጴጥሮስ ምዕራፍ 2 ቁጽሪ 20 ክሳብ 23፣ ሓጢኣት እናገበርኩም መውቃዕቲ እንተተዓገስኩም እንታይ ትምክሕቲ ኣለዎ? ሰናይ እናገበርኩም መከራ እንተተዓገስኩም ግና እዚ ኣብ ቅድሚ ኣምላኽ ቅቡል እዩ። ነዚ ኢኹም ተጸዋዕኹም እሞ፣ ክርስቶስ ከኣ ምእንቲ ኣሰሩ ክትስዕቡ ኣርኣያ ሓዲጉልኩም፣ ምእንታኹም መከራ ጸገበ። ንሱ ሓጢኣት ዘይገበረ፣ ተንኮል እውን ኣብ ኣፉ ዘይተረኽበ፣ ምስ ጸረፍዎ መሊሱ ዘይጸረፈ፣ መከራ ምስ ኣጽገብዎ ከኣ ነቲ ብቕንዕና ዝፈርድ ደኣ ነገሩ ኣሕሊፉ ሃበ እምበር ዘየፈራርሐ። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ሓጢኣት እናገበርኩም መውቃዕቲ እንተተዓገስኩም እንታይ ትምክሕቲ ኣለዎ? ሰናይ እናገበርኩም መከራ እንተተዓገስኩም ግና እዚ ኣብ ቅድሚ ኣምላኽ እንታይ እዩ? ቅቡል እዩ። ክርስቶስ ዝተጸፍዐ ኣብ ምንታይ ተረኺቡ ድዩ? ኣብ ሕማቕ ተረኺቡ ድዩ? ኣብ ሓጢኣት ተረኺቡ ድዩ? ዘይኮነ ክዛረብ ወይ ክገብር ተረኺቡ ድዩ? ኣይተረኽበን። እሞ ኣብዚ ዓለም ድማ ክፉእ እናገበርና፣ ሓጢኣት እናገበርና፣ ዘይስራሕና እናሰራሕና ከይንውቃዕ፣ ከይንጽፋዕ፣ መከራ ድማ ከይንጸግብ ንፍራሕ እምበሪ፣ ሰናይ እናገበርና መከራ እንተተዓገስና፣ እዚ ብቅድሚ ኣምላኽ እንታይ እዩ? ቅቡል እዩ። ምኽንያቱ ንሕና ካብ ጎይታ ንበልጽ ዲና? ኣይንበልጽን ኢና። እሞ ከምቲ ኣብ ሰናይ፣ ኣብ ጽቡቕ፣ ኣብ ምሕረት፣ ኣብ ሰላም ከሎ ክርስቶስ ኩሉ ኣገልግሎቱ ገጹ ዝጸፍዕዎ፣ ንሕና ድማ ኣብ እግዚኣብሔር ዝፈትዎ፣ ኣብ ንኽብሪ ኣምላኽ፣ ኣብ ሓቂ፣ ኣብ ጽቡቕ ነገር ከለና መከራ፣ ሽግር፣ ኩሉ ነገር እንተጋጠመና ኣብ ቅድሚ ኣምላኽ እንታይ እዩ ዝብለና ዘሎ? ቅቡል እዩ። እቲ እከይ እናገበርካ መውቃዕቲ እንተተዓገስካ ግና ክልተ መውቃዕቲ እዩ። ኣብዚ መውቃዕቲ፣ ኣብ ሰማይ ድማ መውቃዕቲ። እሞ ሰናይ እናገበርና ዓለም ተደፍኣትና፣ ዓለም ተወቕዓትና፣ ዓለም ሕማቕ ተተዛረበትና፣ ዓለም እንተ ኣሳጓጎትና ኣብ ቅድሚ ኣምላኽ ቅቡል እዩ እሞ ኩሉ ግብርና ሰናይ ኮይኑ፣ ኩሉ ስራሕና ሓቂ ኮይኑ፣ ኣብቲ ሰናይን ሓቅን ጉዕዞና ግና ዝኾነ እንተኣጋጠመና ኣብ ቅድሚ ኣምላኽ ቅቡል ምዃኑ ፈሊጥና ተረዲእና ብሓጎስ ክንቅበሎ ድማ እግዚኣብሔር ንኹልና ይርድኣና። ኣብ ኣገልግሎት ከለና ከምዚ ወሪድኒ መቸም ሎሚ እተጸፍዐ የብልናን፣ ኣብ ገጹ ጡፍ ዝበሉሉ የብልናን። ሎሚ መጽፋዕቲ፣ ሎሚ ከም ጡፍ ኣብ ገጽና ዘረባ ኢና ከም መውቃዕቲ ኮይንና ምኽኣል ስኢንና ዘለና እሞ ኩሉ ክንዕገስ፣ ክንዕገስ ተኾይንና ድማ ናብቲ ኣቦ ትዕግስቲ ናብ ክርስቶስ እናጠመትና ኢና ኩሉ ክንሓልፎ ንኽእል እሞ ከምቲ ንሱ እተጸፍዖ ንሕና ድማ ኣሰሩ ክንስዕብ ንዑ ክንክተል ከለና ኩሉ ነገር ከጋጥመና እዩ እሞ ብሓጎስ ክንቅበሎ እግዚኣብሔር ንኹልና ይሓግዘና። ደጊመ ነቦና ቃለ ህይወት የስምዓልና። ኩልኹም ሓቢርኩምና ዘምሰኹም ድማ እግዚኣብሔር ዘመን ኣገልግሎትኩም ይባርኽ። ኩልና ንጸሎት ሓንሳብ ካብ ዘዘለናዮ ሓፍ ንበል፣ ብጸሎት ክንዓጹ። ምእንቲ ሰላም ጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ምእንቲ ሰላም እዛ ሓንቲ ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ እሞ ተጸጋ። እግዚኣብሔር ምሳኺ እዩ፣ ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ኦ ንኹሉ እቲ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና፣ ጸጋኻ እውን ኣፍሰልና። ጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣሎና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያና ንዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ንጉስ ሰላም ኢኻ እሞ ሰላምካ ሃበና። ጎይታ ምሕረት ኢኻ እሞ ምሕረትካ ኣውርደልና። እዚ ክንመሃሮ ዘምሰና ኣባኻ ዝወረደ ኩሉ ዕዳና ኢኻ ከፊልካልና። ኣባና ክወርድ ዝግብኦ ተቐቢልካልና። ንሕና ክንቅጽዖ ዝግብኣና ተቐጺዕኻልና። ንሕና ክንጽፍዖ ዝግብኣና ንስኻ ተጸፊዕኻልና። ንሕና ክንእሰሮ ዝግብኣና ድማ ንስኻ ተኣሲርካልና ኢኻ እሞ፣ ስለና እንተኣሰርካ፣ ስለና እንተጸፋዕኻ፣ ስለና ገልታዕታዕ ንዝበልካ፣ ስለና ድማ ኩሉ እንተቐበልካ፣ ንሕና ድማ ዋጋና ፈሊጥና ናባኻ ዝጥምታ የዒንቲ፣ ነቲ ዋጋና ዝኾነ ዘስተብህል ልቢ ዓድለና። ቅዱስ እግዚኣብሔር ኣምላኽና፣ ክንፍጠር ብኽብሪ ፈጢርካና፣ መይትና ከይንተርፍ ድማ ክቡር ነገር ከፊልካልና ኢኻ እሞ፣ ካብ ምፍጣርና ኣትሒዙ ኩሉ ብኽብሪ ኢኻ ፈጢርካና፣ ክቡር ነገር ኢኻ ድማ ከፊልካልና እሞ፣ መጠንቲ ኣፈጣጥራናን ብመጠንቲ ከፍለና ዋጋን ድማ ንሕና ንኽብርኻ ደው ክንብል እስኻ ሓግዘና። ካብ ናይ ቃል ኣመንቲ፣ ካብ ናይ ቃል ኣመስገንቲ፣ ካብ ናይ ቃል ጥራሕ ሰዓብቲ ምዃን ሓልወና። ዋላ እታ ጠንቋሊት ዝነበረት እውን ንበዓል ጳውሎስ፣ እዞም ሰባት እዚኣቶም ዝምህርኹም ዘለዉ እናበለት ትስዕቦም ዝነበረት፣ ኣብ ልባ ኮይኑ ዝዛረብ ዝነበረ ግን ካልእ መንፈስ፣ ከምኡ ከይንኸውን ንስኻ ሓግዘና። ልብናን ቃልናን ሓደ ክኸውን ንስኻ ርድኣና። ጾምና ባሪካ ቀዲስካ ብርሃነ ልደትካ ብደሓነ ሰላም ኣብጽሓና። ኣብ ጭንቅን መከራ ዘለዉ ርህወሎም። ሓሚሞም ንዘለዉ ፈውሲ ምሕረትካ ለኣኸሎም። ሓዚኖም ንዘለዉ ምጽንናዕካ ሃቦም። ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም። ብስጋ ብነፍሲ ተኣሲሮም ዘለዉ ድማ ኣፍትሓዮም። ነዚ ብዓለምና ዘሎ ሕማም ንስኻ ቀንጥጠልና። ዝወሰድናዮ መድሃኒት መድሃኒት ይኹን በለልና። መድሃኒት ንዘይወሰዱ ድማ መድሃኒት ንኽበጽሖም ንስኻ እግዚኣብሔር ኣምላኽና እተዓጽወ ኣፍ ደገ ክፈተልና። ነዚ ኣብ ሃገርናን ከባቢናን ዘሎ ውግእን ወረ ውግእን ድማ ንስኻ ቁረልና። ይኣኽለኩም በለና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ምሳና ዝወዓልካ ነመስግነካ፣ ምሳና ክትሓድር ድማ ንልምነካ። እዚ ጽባሕ ኣብ ዘለናዮ ሃገር ዝኸብር ዕለተ ልደትካ ድማ ተባረኸ፣ ተቐደሰ መዓልቲ ግበረልና። ከምቲ ንስኻ እትደልየና ኮይንና ንነብር ተሊና፣ ኩሉ ግዜ ንዓና ልደት እዩ እሞ እግዚኣብሔር ኣምላኽና፣ ልደት ኣብ ሓደ መዓልቲ ኣይኮነን። እታ ሓንቲ መዓልቲ እውን ንስኻ እትደልየና ኮይንና ተዘየኽቢርናያ ልደት ኣይኮነትን እሞ፣ ልደት ንዓኻ እናዘከርና፣ ኣብ ልደት እንታይ ተገይርልና እናኣስተንተንና ክነውዕሎ ንስኻ ርድኣና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ደብሩ ከሳቴ ብርሃን። ኣንቱም አበየ ካህናት ወአበየ ዲያቆናት ዕዱዋን ሳይርጉ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየን ኩልዋን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ በል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ብሩኽ ለይቲ ይግበረልና። ቃለ ህይወት የስምዐልና ኣቦታትና። ብሩኽ ለይቲ። ኣሜን ኣሜን። ንኹላህና ቃለ ህይወት የስምዓልና። ስራሕኹም፣ ናብራኹም፣ ኩሉ ዕለታዊ ንጥፈታትኩም ቅድሚያ ንቃል እግዚኣብሔር፣ ቅድሚያ ንዕዮ እግዚኣብሔር ጌርኩም ኣብ ጉባኤ ኣብ ርሑቕን ኣብ ኩሉ ኩርናዓት ዓለም ሓቢርኩምልና ዘምሰኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ሰላም ለይቲ ይግበረልና፣ ብሰላም ይራኸበና። ኣሜን ኣሜን። ቃለ ህይወት የስምዓና። ኣሜን። ጌታ እሺ፣ ኣሜን። ህይወት የስምዓልና። ብሩኽ ለይቲ ኣቦታትና። ኣሜን ኣሜን። ሰላም።